اسكندر عبي ألكسندر ذا جريت كاب 356 كاب 323 عام تمرت قدم لدة كريستوس كبرى تقاتلتي أبز مدب قدم لدة كريستوس نزبل أصاوعة لنباب نقطعم عمت عالم بزبل كيرنا كنا بينا متحباركم دامسكنا نبت مدب كبلكم سونا ديد سلام لوجين ديد سلام ريتري ديد سلام لوجين ديد سلام اسكندر عبي ألكسندر ذا جريت كاب 356 كساب 323 عام تمرت قدم لدة كريستوس حاسبون استفتر لغات أميتات بمقتال نعلم بمدأتا خم حانت جيرون مجزأن نمسلت أنان قدم خلو قدام يكون يسرع جنا بنشتقو عالم بمدأتا نايبعلو نمقبار تمنيه زا حسبوهم فالسماء ناعبيتو زمن حزير يخون انبر نزان تقلت كان سبارق زنبر تاريخ كان ساريحو اسكندر استلع على كباب سمينا ومبراء قريخ تركب ماسيدونيا كمساوة عتقرنيا ميكيدونيا ميكيدونيا أبزح جئوان بلغاريا غريخ سلوفاكيا سلوفينيا زامسل حجرات تخافافي لنا أي ركبة ميكيدوناوያን ጨካናት ቁጥዓት ጀጋኑን ሩስን መንፈስ ዘለዎም ህዝብታት ከም ዝኮኑ ታሪኽ ይምስክረሎም መቄዶናውያን ከም ግሪካውያን አርቲስታት ናይ ድራማ ሰባትን ፈላስፋታትን ክፈጥሩ እኳ እንተዘይከኣሉ ሓደ ዓቢ ናይ ንግስነት ቤተሰብ ግን ፈጢሮም እዮም እዚ ዓቢ ናይ ጅግና ነገስታት ቤተሰብ ናይ እስክንድር ዓቢ ቤተሰብ እዩ ናይ እስክንድር ታሪኽ ብትክክል ንምዝንታው ንኽከኣል ካብ ትውልዱ ምጅማር ኣድላይ እዩ ኣዝዩ ካብ ዝደንቕ ኣቦ ንጉስ ፊሊፕን ካብ ቁጥዕት ድኡ ኦሎምፒያስን ኣብ 356 ዓመተ ዓለም ተወሊዱ ኣዲኡ ኦሎምፒያስ ሓያል ጥራይ ዘይኮነት ኣስማተኛ እውን ነበረት ጠንቆልቲ ካብ ምቕላብን ኣብ ታሕቲ ዓራታ ኣትማን ካብ ምቕማጥን ኣይትበኩርን ነይራ ኣቦ ፊሊፕ ግን ንእስክንድር ክመውት ዘይክእል ፍቕሪ ዝነበሮን ፍሉይ ጥንቃቐን ሕንቃቐን ዝገብረሉ ገረድ ሰብ ነበረ ንጉስ ፊሊፕ ብምኽንያት ውግኣት ሰውነቱ ዝቆሳሰለ ሓንቲ ዓይኑ ዝጠፍአትን ሓንቲ ኢዱ ልምስትን ነበረ እስክንድር ልክዕ ከም ኣቦኡ ብቐስትን ኩናትን ዝቆሰለ ይኹን እምበር ኣካሉ ግን ኣይጎደለን ብምኽንያት ናይ ኣዲኡ ተንኮል ናይ ኣቦን ወድን ፍቕሮም ከይዝሓለ ገና ህፃን እንከሎ እስክንድር ንናይ ኣቦኡ ቁስሊ ዓቢ ክብሪ ይህብ ነበረ ኣብ ሓደ ወቕቲ ኣቦኡ ብቁስሉ ምኽንያት እግሩ ምንቅስቓስ ኣቢዎ ብቓንዛ ክንቀሳቐስን ከእውን ዝሰምዑ እስክንድር ኣቦይ ኣይትሕዘን ቁስልታትካ ወላ እኳ ስቃይ ዘለዎም እንተኾኑ ንዘምፃእካልና ዓወታት መዘከር ኢና እዩ ብምባል ኣፀናንዖ ብዙሓት ነገስታት ድሕሪ ሞቶም ብዛዕባ ዘሎ ኩነታት ብዙሕ ይጭነቁን ስለዚ ንደቆም ብትምህርቲ ናይ ምህናፅ ነገር ኣቃሊሎም ይርእይዎ ንጉስ ፊሊፕ ግን ከምኡ ይኮነን እስክንድር ዓለም እትህቦ ዝበለፀ ትምህርቲ ንኽረክብ ይደልዮ ነዚ ቅብል ናይ ኣቴና ዝኸበረ ፈላስፋን ስነ ፍልጠተኛን ዝነበረ ኣሪስቶትል ብዙሕ ገንዘብ ብምኽፋል ናይቲ ዘመን ናይ ሕክምና ናይ ፖለቲካ ናይ ሕጊ ተፈጥሮን ታሪኽን ፍልጠት ከም ዝረክብ ገይሩ እዩ በዚ ምኽንያት እስክንድር ምስ ዓበይቲ መጽሓፍቲ ተፋለጠ ካብ ኩሎም መጽሓፍቲ ናይ እስክንድር ኣእምሮን ስምዒትን ዝገዝአ ግን ኣብ ኩናት ትሮጃን ብዛዕባ ዘለው ጀጋኑ ግሪክ ዝትረኽ ናይ ሆሜር ኤልያድ ዝተባህለ መጽሓፍ እዩ እስክንድር ኣብ ግዜ ለይቲ ወትሩ ካብቲ ርእሱ ዘይጠፍኡ ክልተ ነገራት ነበሩ ንሳቶም ድማ ናይ መከላኸሊ ሽቶሉን ናይ ሆሜር ኤልያድ ዝተሰመየ መጽሓፍን ነበሩ እስክንድር ብትምህርቲ ጥራይ ዘይኮነ ብተግባር እውን ተገኒሑ እንተኾስኪሱን እዩ ንስልጣን ዝበቕዐ ብፍጥነት እናዓበየ ንዝመፀ መንግስቲ መቄዶንያ ንዘለዎ ብዙሕ ሓላፍነት ብቑዕ ኮይኑ ንኽርከብ ፊሊፕ ከም ኣቦ መጠን ክገብሮ ዘለዎ ኩሉ ነገር ኣዳሊሉ እዩ ዝሞተ ንናይ እስክንድር ዝና መንገዲ ዝፀረገ ፊሊፕ እዩ ቅያ እስክንድር ኣብ ፅዋታት ካብቲ ኣዲዮ ኦሎምፒያ ክውለድ እንከሎ ብርቱዕ ብልጭታ ኣብ ዓለም በሪሑ ክጠፍእ ተራእያ ዝብል ክጅምር እንከሎ እቲ ቐንዲ ኣብ ግዜ ህፃንነት እስክንድር ዝተፈፀመ ቅያ ግን እቲ ምስ ፈረሱ ፐርሴፍለስ ዘጋጠመ እዩ ሓደ ነጋዳይ ገና ዘይተገርሐ ፈረስ ሒዙ ይመጽእ እሞ ንፊሊፕ ብ13 ታለንት ክሸጠሉ ይዋዓል እንተኾነ እቲ ፈረስ ሰብ ምቕራብ ኣብዩ ገራሕ ሰኣነ እስክንድር ኣቦኡ ፍቓድ ንክህቦ ሓተተ በቐስታ ነቲ ጽላሎቱ ፈሪሑ ዝጸንሐ ፈረስ ገጹ ናብ ፀሓይ ብምጥዋይ ክገርሖ ከኣለ እሞ ዝረኣዮ ኩሉ ብብልሕን ጥበብን እቲ ህፃን ኣስተንከረ
ኣሌክሳንደር ፈረሱ ክሳብ ዝመወትና ሓዋሩ ኣፍቂርዎ ነበረ። እስክንድር 17 ዓመታት ምስ መልአ ብተግባር ፈተኖ። ሰሜን መቄዶንያ ንኽቆጻጸር ሸየሞ እሞ ንሱ ግን ናብ ግሪክ ከደ። ፊሊፕ ገና ናብ ግሪክ ክንቀሳቐስና ጀመረ። ዘይምብሳልን ሕፅረት ልምድን ናይ እስክንድር ብምግንዛብ ብሰሜን ዘለዉ ቀቢላታት ኣንጻሩ ተላዕሉ። እስክንድር ብቕጽበት ተግባራዊ ስጉምቲ ወሰደ። ናብቶም ዓለውቲ ገስገሰ። ብኹናት ሰዓሮም ዋና ከተምኦም እውን ተቆጻጸረ። ፊሊፕ እውን ኣዝዩ ደስ በሎ። 18 ዓመታት ምስ መልአ ንኽፍትኖ ናይ ፈረሰኛ ሰራዊት ኣዛዚ ገበሮ። ኣብ ኩሎም ውግኣት ከም ዕቡድና ተዋግአ ጅግንነቱ ኣመስከረ። እስክንድር ገና ንእስነቱ ዝተማህሮ ነገር ንሱ ልኡል ከም ዝኾነን ኣብ መጻኢ ሓደ መዓልቲ ናይ መቄዶንያ ዝፋን ከም ዝወርስን ነበረ። ንመጻኢ ጽበዮ ነገር ብጽሞና ዝሰረድእ እስክንድር ገና ወዲ 12 ዓመት ህፃን እንከሎ ናይ ኣቦኡ መልእኽተኛ ኣቦኡ ከቢድ ኩናት ገጢሙ ከም ሰዓረ ምስ ነገሮ እናሓዘነ ኣቦይ ካብዚ ብተወሳኺ ካልኦት ውግኣት ተስዒሩ ኣነ ክስዕሮም ዝኽእል ውግኣት ኣይክህልወንን እዩ ማለት እዩ ብምባል ብሓዘን ተዛረበ። እስክንድር ካብ ህፃንነቱ ጀሚሩ ክሳብ ዘመነ ፍጻመ ህይወቱ ስፖርት ምስራሕ የዘውትር ነበረ። ብፍጥነት ምትዕጻፍ ሙያይን ይኽእል ነበረ። ናይቲ ዘመን ቀንዲ ስፖርት ንዝነበረ ነፃ ቅልስ ግን ኣይፈትዎን። ሓደ ናይ ቤተ መንግስቲ ሰብ ናይ እስክንድር ፈጢን ጉያ ርኢዩ ኣብ ዝቕፅል ናይ ኦሎምፒክ ውድድር ብጉያ ንኽወዳደር ምስ መኸሮ ካብ ነገስታት ወፃኢ ምስ ወላሓደይ ክቀዳደምኒ ብምባል መደሰሉ። በዚ ገባብ ንመጻኢ ህይወቱ ዝተዳለወ እስክንድር ፓሲፈለስ ካብ ዝተባህለ ሓያል ፈረሱ ከይተፈላለየ ድፍረት ብድሕን ርእሰ ምትእምማንን ሒዙ ጎበዘ። እቲ ሓያል ፊሊፕ ንኹሎም ተቃውምቱ ስዒሩ መላእ ግሪ ካብ ትሕቲ እግሩ ረገጸ። ወላ እኳ ኣብ ግንባር ኩናት ዓወት ንዓወት ተኸመረ ኣብ ውሽጢ ቤቱ ግን ሰላም ጠፊኣ ነበረት። በዓልቲ ቤቱ ኦሎምፒያስ ብጠንቆልታናት ማናን ከም ዘማርር ገበረቶ። ፊሊፕ ካልእይ ሰበይቲ ምምርዓው ግዲ ኮይኑዎ ነበረ እሞ ክሊዮፓትራ ትበሃል መቄዶናዊት ሰበይቲ ኣእተወ። ንእግረ መንገድና እዛ ክሊዮፓትራ እታ ህብብቲ ናይ ግብፂ ክሊዮፓትራ ከም ዘይኮነት ምስውዓል የድሊ። ብሰንኪ እዚ ካልኣይ መርዕኡ ኦሎምፒያስ ብሕርቃን ነደደት። ኣብ ልዕሊ ክሊዮፓትራ ዝነበራ ቐንኢ እዚ እዩ ዝበሃል ኣይነበረን። ንዓኣ ብተንኰል ንኸተወግዳ ቆሪፃ ተላዕለት። ብተንኰል ዕላማኣ ንምስኻዕ ንእስክንድር ክትጥቀመሉ ጀመረት። ብዛዕባ ኣቦኡ ሕማቕ ጽልኢ ንክህልዎ ኣእምርኡ መረዘቶ። እዚ ናይ ተንኰል ስርሓ ፍረ ዘፍረየ ኣብ ስነ ስርዓት መርዓ ክሊዮፓትራ ፊሊፕ ይበል ዘበለ ድግስ ኣብ ዝገበረሉ ግዜ ነበረ። ናይ ክሊዮፓትራ ሓቦ ብመስተ ቁሩብ መውቅዎ ነበረ። ዘረባ ተዛረበ። ኦሎምፒያስ ካብ ኢፕሩስ ዝመጸት ክሊዮፓትራ ግን ንጽህቲ መቄዶናዊት ምዃና ኣመልከተ። ብዛዕባ ፊሊፕን ክሊዮፓትራን ዘለዎ ተስፋ ክገልጽ እንከሎውን ወዲ ከም ዝወልዱን እቲ ዝውለድ ውላድ ድማ ንጹህ መቄዶናዊ ኮይኑ ወራሲ ዙፋን ከም ዝኸውን ተዛረበ። እዚ መደረ ሰምዕ እስክንድር ብቁጣዕ ነደደ። ኣንታ ኸዳዕ ኣነ ሕጋዊ ወራሲ ዶ ይኮንኩን ኢሉ ፋጠጠሉ። ፊሊፕ ኣዝዩ ሰኺሩ ነበረ። ሰንከልከል እናበለን ክጓዓዝ ጉራዴ ወደቆ እሞ ንኽደልዮ ሃሰስ ክብል ጀመረ። ኢዱ ልሙድ ስለ ዝነበረ ድምፂ ክሳብ ዝስማዕ ኣብ መሬት ዘፈጥ ኢሉ ወደቐ። ዝድግፎ ሓጋዚ ሲኢኑ ወዲቑ ዘለወሉ እስክንድር ኣብ ልዕሊ ቆይሙ እናረኣየ ኣሽካዕለለሉ። መቄዶናውያን ተመልከቱ፣ እዚ ሰብ ኣቦይ ኣብ እስያ ካብ ሓደ ሃገር ናብ ካልእ ሃገር ሒዘኩም ክኸይድ የብለኩም፣ ግን ደው ምባልን ካብ ሓደ ጠረጴዛ ናብ ካልእ ጠረጴዛ እኳ ምስጓምን ኣይክእልን ብምባል ንኣቦኡ ዘለፎ። እዚ ኩሉ ግን ውፅኢት ናይ ኦሎምፒያስ ተንኰላዊ ስራሕ ነበረ። ካብዚ ግዜ ዝንኔው ኣብ መንጎ ኣቦን ወድን ዝነበረ ፍቕርን ምክብባርን ሽትኡ ሃጠመ። ኦሎምፒያስ ናብ ትውልዳ ሃገራ ክትከይድ እንከላ ወዳ እስክንድር ምስኣ ሓቢሩ ኸደ። ወላ እኳ ዝወለዶ ቆልዓ ኣብ ቅድሚ ህዝቢ እንተዋረዶ ፊሊፕ ግን ወዱ ሩህሩህ ኣቦ ነበረ እሞ ንእስክንድር ናይ ዕድቂ መልእኽቲ ለኣኸለው። ናብ ቤተ መንግስቲ ምስ ተመልሰ ከይተረፈ እስክንድር ንኣቦኡ ጽቡቕ ገጻ ይርእዮ ነበረ። ብኦሎምፒያስ ዝተመረዘ እምርኡ ክነጽሃሉ ይከኣለን። ኣቦኡ ግን ናይ ወዱ ፍቕርን ኣኽብሮትን ደጊሙ ክረክብ ደለየ። እስክንድር ግን ንኣቦኡ ዝሑልን ተጠራጣርን ኮነ። ዝበኣሰ ኣቦኡ ከይፈለጠ ብናይ ኣዲኡ ምኽሪ ተደጊፉ እስክንድር ኣብ እስያ ካብ ዘለዉ ዘርአ ነገስታት ሓዳር ክሕዝ ብምሕላኑ
ናይ ፊሊፕ تعግስ ተጸንቂቁ ወዱን ናይ ቅረባይ ዕርክቱን ብስደት ንኽነብሩ ቆጽዖም ኣብዚ ኩነታት እንከሎ ፊሊፕ ካብ ክሊዮፓትራ ወዲ ተወልደሉ ደስትኡ ዝተማቂሩ ከይወድአ ኣብ ቤተ መንግስቱ ህውከት ተፈጥረ ኣሌክሳንደር ንናይ ክሊዮፓትራ ሓቦ ናይ ፊሊፕ መሻርክቲ ዝነበረ ፖሲኒያስ ይቀይሞ ፖሲኒያስ በዚ ጉዳይ ናብ ፊሊፕ ኣቤቱታ እኳ እንተቅረበ ሸለል ተባህለ በዚ ዝተቆጥዐ ፖሲኒያስ ናብ ጉጅለ ኦሎምፒያስ ተጸንበረ ድሕሪ ዝተወሰነ ግዜ ፊሊፕ ተቐቲሉ ተረኸበ ቀታሊኡ ባዕሉ ፖሲኒያስ ነበረ ስለዚ ፖሳኒያስ ንባዕሉ ብናይ ግብረ ሓለውቲ ፊሊፕ ሽዑ ንሽዑ ተቐትለ ህዝቢ ኣብ ቅትለት ፊሊፕ ኢድ ኦሎምፒያስ ኣሎ ብምባል ኣብ ልዕሊ ኦሎምፒያ ወቀሱ እኳ እንተስመዐ ንሳ ግን ዝዓጅባ ኣይነበረትን ሕናኣ ፈደየት ፊሊፕ ሞተ እስክንድር ነገሰ ኣብ ሕናኣ ኣዝያ ርግጸኛ ንምዃን ንክሊዮፓትራን ወዳን እውን ኣቕተለቶም በዚ ኩነታት ኣብ 336 ዓመት ዓለም ኣብ መበል 20 ዓመቱ እስክንድር ናይ መላእ መቄዶንያን ናይ ግሪክን ንጉስ ኮነ እስክንድር ናብ ዙፋኑ ምስ ወፀ ከም ዕድል ኮይኑ ናይ ኣቦኡ ቦታ ንምሓዝ ተቐናቐኖ ይነበረን እታ ሃገር መንግስታን ናይ ፊሊፕ ሰልጠነ ሰራዊትን ኣብ ኢድ እስክንድር ኣተወ መቄዶንያ ግን ብዘይተሓስበ ሞት ፊሊፕ ተሃዊኻ ነበረት ግሪካውያን እውን ካብ ግዝኣት መቄዶንያውያን ንምፍላይ እምቢተኛነት ከርእዩ ጀመሩ ኣብ መቄዶንያን ግሪክን ርግኣት ድሕሪ ምፍጣሩ ዝቕጽል ወተሃደራዊ ገስጋሱ ኣተኣማማን ንምግባር እስክንድር ናብ ሰሜን ኣምርሐ ናብ ሰሜን ዝገበሮ ወተሃደራዊ ገስጋሱ ብዝኾነ ይኹን መለክዒ እንተተመዝነ ተኣምራታዊ ነይሩ ክበሃል ይከኣል ናይ ሰሜን ሃገራት ዘይሰልጠኑ ናይ ቦታኦም ካርታ ዘይርከብ መንገዲ ኣልቦን ጫካታትን ነበሩ ይኹን እምበር እስክንድር ብዘገርም ኣገባብ ኣብ ሓጺር ግዜ ሰራዊቱ ብምምራሕ ክሳብ ዳኒብ ብምእታው ኣብዚ ናይ ሕጂ ዋና ከተማ ሮማንያ ቡካሬስት መቃሙጥኡ ገይሩ ኣብ ልዕሊ ዓለም ንዝነበሩ ቀቢላታት ሕርሕራይ ገይሩ ቀጽዖም ካብ ሽዑ ግዜ ጀሚሩ ክሳብ ግዜ መቱ ካብ ኣረመን ወይ ባርባርያን ህዝብታት ሰሜን ሽግር ኣጋጢሞ ይፈልጥን ናይ ደባጡ ወሰን ተኸቢሩሉ ነበረ ናብ ግሪክ ብዓወት ድሕሪ ምምላሱ ናይ እስክንድር ድሌት ፐርሻውያን ወይ ፋርሳውያን ገጢምካ ምስዓር ነበረ ግሪካውያን እውን ነዚ ብዝግባእ እዮም ዝፈልጥዎ ሓደ ግሪካውያን ንእስክንድር ብምድጋፍ ኣብ ጎኑ ክቆሙ እንከለዉ ካልኦት ግን ተቃወምዎ ምክንያቶም ናይ ፋርስ ወፍሪ ክብ ዝበለ ወጻኢታት ዝሓትት ክኸውን እንከሎ ዝገደደ ንብዙሓት ግሪካውያን ኣብ ልዕሊ ምስ ፋርስ ዘካይድዎ ንግዳዊ ልውውጥ ጉድኣት ዘሕድር ስለ ዝኾኖም እዩ በዚ ምክንያት ኣብ ግሪካዊት ቅድስቲ ከተማ ቴብስ ኣብ ልዕሊ መቄዶናውያን ሓያል ተቃውሞ ተላዕለ እስክንድር ቴቢሳውያን ብሰላም ኢዶም እንተሂቦም ምሕረት ከም ዝገብረሎም ኣወጀ ንሳቶም ግን ንሰላማዊ ጻውዒቱ ኣሽከዓለሉሉ ዝገደደ አንቲፖተርን ፍሊጣስን ኣሕሊፉ ምስ ዘይህቦም ንዕኡ ብሰላም ከም ዘይግዝእሉ ፍለጥዎ እስክንድር ብሕርቃን ናብ ልዕሊ ቴብስ ወፈረ ነታ ከተማ ቃጽላ 30,000 ቴቢሳውያን ንባርነት ሸጦም 6,000 ዝኾኑ ቀተሎም እዚ እስክንድር ዘብጽሖ ዓብ ህልቂትን ስጉምትን ነበረ ካብ ከተማ ቴብስ ዝተረፈት ሓንቲ ገዛ ጥራይ ነበረት እስክንድር ናይ ዝፈትዎ ዓብ ገጣሚ ፒንዳር መንበረ ቤት እዚኣ ንእትመስል ጽብቕቲ ከተማ ሓመድ ምግባሩን ህዝቢ ምህላቁን እኩይ ተግባር እዩ ግን ኣብቲ ዘመን ኣንጻር ገዛኦም ንዝለዓሉ ከተማታት ምቕጻዕ ብኦቢልካ ድማ ንኻልኦት ተምሳሌት ከም ዝኾነ ምግባር ዝተለምደ ነገር እዩ ስለዚ በዚ ምክንያት ካብቲ ግዜ ተጀሚሩ ክሳብ ናይ ርሑቕ ወፍርታት ዝገበረሉ ግዜ ወላ ሓንቲ ናይ ግሪክ ከተማ ኣብ ልዕሊ ኣሌክሳንደር ተላዒላ ኣይትፈልጥን ንቴፕስ ብምዕናው ግን ሕልንኡ ብዙሕ ግዜ ስለ ዝወቐሰው ካብ ሽዑ ንኔው ንዝኾነ ቴብሳዊ ሰናይ ዝኾነ ግብሪ ይገብር ነበረ ኣብ መወዳእታ ናይዚ ኩናት እስክንድር ክልተ ነገራት ኣጋጢሞሞ ነይሮም ናይ መጀመርያ ናይ ሓንቲ ቴብሳዊት እስርቲ ሰበይቲ ጉዳይ እዩ እዛ ሰበይቲ ናይ መቄዶንያ ወታደራት ቤታ ክዘምቱ ጉዳድን እሳትን ሒዞም ምስ መጽዋ ወላ ሓንቲ ከይሰንበደትን ከይፈርሀትን ቤታ ዝሓለወት እያ ኣብ ግዜ ወረራ ናይ መቄዶንያ ወታደር ንኽዘምታ ወርቂ እንተለዋ ሓተታ ንሳውን ከም ዘለዋን ኣብ ድሕሪ ቤታ ኣብ ዘሎ ናይ ማይ ዒላ ቀቢራ ከም ዝቐመጠቶን ነገረቶ እቲ ወታደር ሓቂ መሲልዎ ናብቲ ጉድጓድ ዒላ ብጥንቃቐ ክወርድ እንከሎ ንሳ ብላዕሊ ኮይና ደፊኣ ናብቲ ማይ ኣጽደፈቶ
بدحريو بأمن قطقيطا قتلته إذا سبيتي نفردي ناب اسكندر قربت تاريخا مس نگرتو اسكندر حدو وتهدراو أزازو كوانتا تقتلو بجغناتها بمدناقو بنص أنقتلك أقوسنا كاله أب كتمات بز زغاطمو ناي غريخ فلاسفا ديوغان نبره إذا سبب أب جيزي ورر اسكندر رابطة كتما ينبر نبره نفسه بمقلال بولكو نابرو يمرح نبره حق خامر لاي وصائي كاله سراحي نبرون إذا سب ولا كامر راوا هابتي انت زي نبرو حقو السب قل نبره اسكندر بنايز السب زنابرا أزي يقرم نبرمو كبصحو قده شماقل ديوغان كما عنتون لعلي عرقانو خوينو ناي نقوص حينا تسألوه أب أفدق كوفي لي الرئة اسكندر نابز سب بمقراب انتاي كقبرلكا إلو حاتتو ديوغان ون سلالوت كا غاريدن لومو إلي بلالي سلام جيرا صحي كتسألو متان بلو ناي اسكندر سعبت تناددو اسكندر قن ناب سعبت تتقويو كم زبولوم اسكندر انت زي كون ديوغان كخون مدلو قنيرا كاب كلون لعلي ناي اسكندر زعبي قدي كرأز جمران سمو قنون كخون زقبرون قبل على فارس زقبرو وفر نبره انتاويت فارس عباي منقس نبرت نفارس مقوصار مالتنا عالم كم مقوصار مالت نبره أبزح الجيزي بناي ندادا هابتا تفلت إذا ناي ندادا هابتا استفلت أجن أبزمنا ورار اسكندر نبره ناي اسكندر وتهدرات مريت أبزو فحرلو زنبرو جيزي فلي زبالة فساسي رخبو كما عينت زندد فساسي كدمي ورئ ما يفلطون سلازي نزز ترخبه فساسي منتون مفلاتن بدقس يقاصل انت خوينو نمردأن مسولعو حدا سب ناب تأسات زليلو أتوه أبو تقاصيلو موتا ناي نداد زيتي بخمز قباب ترخبه ناي فارس ناي نقصات منقسي أوشتو بابليون أسيريا كيليدون نانوي زباها الأقزاءات تقليل بمحاز كاب نشتي إسيا مالت ناي حج ترك جميرو كساب مئتاو هندي يابزر كبوتا قزاءات رفح في حيوي نبر نبره كاب نقصاتو دما ناب كدنا نصورن قداماو داريسون سبزنا نبرو أب زمن اسكندر نقص فارس نبره داريو سالساوي نبره ناي اسكندر ناي فارس وفري أب 334 عامة عالم تجمره إذي متأنا سفيح وفري لناي مساع عدل اسكندر وسان نبره أما جمريا نيروبان اسيان زفلالي وشمت بحري كسجر نبرمو من قد نخده سسلو كاب سراوي تواقدمو نايبو ناي فيليب وانا الجنرال نزنبره برمينيو لأخو وشمت بحري ناي مكوراس قعزو قليل كوينو ترخبه فارساويان بشللتنت بزي والحانت من كل خال اسكندر كم ساقر كبرو اسكندر أمني حج تركي ناي اسيا قماقم بحري تقوانا صفه ناي هومير مصحف سقنا إليا زترخو ناي تروجان كنات استقايدن بعلو أبز بوتايو تاريخ كم زبلو غريقاوين أبزا ختما قدم بوزح عمتات وفيروم نبرو قزوف ناي عنس ايت فرس سريحهم عود كساب زرقبو مستروجاوين 10 عمتات تواقع ميم أب إليا زلو ناي جغننا التاريخ بإسكندر استفلت أنبرا بزعبا خوينا تروجان إنا ذكرة قرب ناي عرفت جيزي دحر موسادو نابتا صبقتي بأمن السرحت ناي ترك جماقم بحري كتما تري قسقي ساعتوا بز اسكندر كابلبو بمحقاسو كم بحل ميك إدناوين كم ما عنتون لعلي عرقانو خوينو سعسعه كابزنيو كم دي تعرف نسرقا قصة مس فارساوين زلوو كبير كوينات مسانا دوؤو متنقاق تتحازو كدم توقع نسعبتو بفلاي دمان وتهدراوين أزازتو شلمات كهبداليو أب كازنو استرافة جنزب مستسبسبه 7 تالنت تراي ترفو إزي نحاد ورحق اللب سراوي تراي زاكل نبره اتقونتات كبيد كوانت نبره كدم خوينات نسراويتو مورال كب مبل ميلا كركب سلز نبرو نزا حسبو شلما زخون جنزب كوانت زي نبرو فتان وسانه بموساد أميكورنا نايزركب بيت منقس نبرت بكل كافافلهم أبزي جيزي حدا قام رزقات وتهدراوين أززتو زنبره بريديكس غويتاي نعاقا خنتايا تريفكا بلو اسكندر حانت قال تراي نبره اسملسلو تسفا مس فارساويان نزلو فيلميا اسكندر بقمت
30,000 እግረኛን 4,000 ፈረሰኛን ሓይሊ ኣዳልዩ ነበረ። መቄዶንያን ግሪክን ንኸመሓደር ወኪል ንዝገበሮ ንኣንቲፓተር 12,000 ተዋጋእቲ ወተሃደራት ገዲፉሉ እዩ። ምስ መደቡን ክነጻጸር እስክንድር ብዙሕ ሓይሊ ነይርዎ ክበሃል ኣይከኣል እምበር ሓደ ወተሃደራዊ ብልጫ ግን ሒዙ ነይሩ። ንሱ ድማ ካብ ፊሊፕ ዝወረሶ ዝኾነ ይኹን ውግእ ክስዕር ዝኽእልን ኣብ ወተሃደራዊ ታሪክ በዓል ዝና ዝኾነን ናይ መቄዶናውያን ሰልፈኛ ተዋጋእ ሰራዊት ፋላክስ እዩ። ብፊሊፕ ዝተሃንጸ ሰራዊት መቄዶንያ ብዙሕ ክፍልታት ኣለዎ። ብመጀመርታ እቲ ሰራዊት ካብ 1200 ክሳብ 2000 ዝበጽሑ ናይቲ ንጉስ መሻርክቲ ዝበሃሉ መኳንንቲ ክመርሕዎን ከለዉ፣ ካልኣይ ብጎኒ ኮይኖም ዝሕልዎ ቀሰኛታት ኮይኖም እቲ ሳልሳይን ቀንድን ናይ ፋላክስ ሰራዊት እዩ። ፋላክሳውያን ኣጋር ወተሃደራት ኮይኖም ነዊሕ ኩናት ወይ ጨማራ ሒዞም ብጉጅለ ኮይኖም ብዘፈርሕ ኣገባብ ዝዋግኡ እዮም። ፊሊፕ ነብሲ ወከፍ ወተሃደር ኣብ ኣሕባራዊ ጉጅለ ዓጺዩ ንኽዋጋእ እምበር ብንጽል ንኽዋጋእ ኣይገብሮን። ፋላክስ በዚ ሜላ ዋልታ ምስ ዋልታ ኣጋጢሞምን ብሰልፊ ኮይኖምን ጭማርኦም መዚዞም ክረኣዩን ከለዉ ጸላእቶም የርዕዱ። ኣብ ዝኾነ ናይ ኩናት እዋን ፈረሰኛ ብፍጥነት እናጋለበ ክህንፍ እንከሎ፣ ቀስተኛ ኣብ ርእሲ እኩባት ጸላእቱ ቀስትታቱ ኸዝንብ እንከሎ፣ ፋላክሳዊ ካብ ዋልታ ዝተሰርሐ መንደቕ መሲሉ ናብ ዝተመርጸሉ ኣንፈት ምጥናን ክጅምር ጸላኢ ብትንትን ይኣትዎ። ናይ ፊሊፕ ሓድሽ ርኽበት እዚ ፍሉይ ወተሃደራዊ ኣሰላልፋ ጥራይ ዘይኮነ ካታፑልት እውን ኣብ ጥቕሚ ውዒሉ እዩ። ካታፑልት እምኒ መወንጨፊ መሳርሒ ክኸውን እንከሎ እስክንድር ነዚ መሳርሒ ብዘመናዊ መልክዕ ኣመሓይሹ ኣብ ጥቕሚ ኣውዓሎ። እስክንድር ዘመናዊ ወተሃደራዊ ኣወዳድባ ምንቅስቓስን ፍጡን ትእዛዛትን ብምሃብ ዝድነቕ ክኸውን እንከሎ ካብ ኩሉን ላዕሊ ኣብ ዘድለዮ ግዜን ቦታን ናይ ሓይልታቱ ናይ ምእካብን ትኹረት ናይ ምሃብን ፍሉይ ክእለት ነበሮ። ሓደ ካብ መምርሒታቱ ተባታቲንካ ተጓዓዝ፣ ተኣኪብካ ተዋጋእ ዝብል ነበረ። ካልእ እስክንድር ዝድነቐሉ ፍሉይ ክእለቱ ጥንኩር ሓይሉ ኣብ ድኹም ናይ ጽላእ ሸነኽ ኣብ ልክዕ ግዜ ኣብ ልክዕ ቦታ ኣሰሊፎ ክዋጋእ ምኽኣሉ ነበረ። ናይ እስክንድር ሰራዊት ንቕድሚት ክግስግስ ጀመረ። ፋርሳውያን ኣዝዮም ደንጎም ነቐሑ። ቀስ ብቐስ ሓይሎም ኣብ ጥቓ ሩባ ግራን ኮሳስፈሩ። ክሳብዚ ግዜ እዚ ንእስክንድር ገና ቆልዓ ገይሮም ስለ ዝሓሰብዎ ከም ቁም ነገር ኣይቆጽርዎን ነበሩ። ሰለይቶም እውን ድኹማት እዮም ነይሮም። ናይ ፋርስ ንጉስ ከምቲ ንሱ ዝብሎ ድማ ናይ መላእ እስያ ንጉሰ ነገስታት ዝኾነ ዳርዮስ ሳልሳይ ናብ ሜዳ ኩናት ምኻድ ኣገዳሲ መሲሉ ስለ ዘይተረኣዮ ሰራዊቱ እናተዋግአ ንሱ ዓዱ ዓለ። እዚ ዳርዮስ ዝገበሮ ዓብ ስሕተት ነበረ። እስክንድር ኣብ ምዕራባዊ ወሰን ሩባ በጽሐ እሞ ቁርብ ዕረፍቲ ወሰደ። ኣብ ምብራቃዊ ወሰን ዘሎ ከም ሕፃ ባሕሪ ዝምብዝሑ ናይ ዳርዮስ ሰራዊት ተመልከተ። ንሱ ዘለዎ ወሰን ሩባ ጀቕጀቕ መሬት ክኸውን እንከሎ ብሸነኽ ፋርሳውያን ዘሎ ግን ብኣኻውሕ ዝተኸበ ጸዳፍ ቦታ ነበረ። እዋኑ ሰዓት 3 እዩ። ናይቲ ሩባ ፍጥነት ሓይሉን ጥልቆቱን ወተሃደራቱ ልኢኹ ምስ ኣጽንዐ ብቕጽበት ናይ ኣማኸርቲ ሰራዊት ኣኼባ ግበረ። ሓደ ካብ ወተሃደራውያን ኣዘዝቲ ርእይቶ ክህብ እንከሎ እዚ ግዜ ንኹናት ሕማቕ እዩ፣ ምኽንያቱ ከም ባህሊ መቄዶንያውያን ሰነ ንኹናት ዘይምችእ ወቕቲ እዩ ክብል ኣረድአ። ፊሊፕ ንባዕሉ ኣብ ወርሒ ሰነ ኩናት ንኸይግበር ይጥንቀቕ ነበረ። ናይ ተግባር ሰብ ዝኾነ እስክንድር ግን ብርግኣት ናይ ግዜ ቋጻጽራኹም ንድሕሪት ምለስዎ፣ ገና ጉንቦት ስለ ዝኾነ ክንዋጋ ኢና ክብል ኣዘዘ። እቶም ዳሰሲ ወተሃደራቱ ምስ ተመልሱ ድማ ክሳብ ጽባሕ ክንጸንሕ ኣለና፣ እዚ ሩባ ንምስጋሩ ኣሸጋሪ እዩ፣ ናይቲ ሩባ መሳግሮ ማዕበል ኣለዎ፣ ክንፈልጦ ይንኽእልን። ኦ ክቡር ጐይታና እታ ፀሓይ እውን ረኣያ ሎሚ ኣዝዩ መሲሎ በልዎ። እስክንድር እውን ናይ ባሕሪ ወሽመጥ ተሳጊርና ኢና፣ ሓንቲ ሩባ ምስጋር ፈሪሕና ምስ ንተርፍ እቲ ወሽመጥ ኣብ ክንዳና ክሓፍር እዩ ኢሉ መለሰ። ናይ ኣማኸርቱ ሓሳብ ውዱቕ ብምግባር እውን እስክንድር ናብ ፈረሱ ተሰቒሉ ንቕድሚት ክግስግስ ጀመረ። ኣብቲ ዝመልአ ሩባ ንምእታው ንሱ ናይ መጀመርያ ሰብ ነበረ። ናይ እስክንድር ፈረስ ምስ ተዋሓዚ ሩባ ቅልስ ምስ ጀመረ ምድረ ሰማይ ብቐስቲ ወተሃደራት ፋርስ ተሸፈነ። ብማይ ጀብጂቡ እንከሎ ናብታ ኣጻድፍ ምብራቃዊ ገማግምቲ ሩባ ብክንደይ ጻዕሪ በጽሐ። ብወገን ፋረሳውያን ዘሎ ገማግም ሩባ ጭቃ ዝበዝሖን ኣንደል ሃፅን ስለ ዝነበረ
نتعاقبت مستوم ددحري زقتلو صحابتو شتحت حنا بلوصو فارساوያን ብጭካነ ብጭደራን ጉራዴታቶም ንኢድ ብኢድ ኩናት እናወዛወዙ ክዋግኡ ጀመሩ ኣብ ቅድመ ግንባር ኮይኑ ዝዋጋእ ዘሎ እስክንድር ኣዋልቱ ብዘሎ ፍሉይ ምልክትን ኣብ ብረታዊ ቆቢዑ ከቢሉ ብዝረአ ካብ ክንቲት ብዝተሰርሐ መጋየፅን ምኽንያት ካብ ኩሎም መቄዶናውያን ብዝተፈለየ ንሱ ጎሊሑ ይረአ ነበረ ፋርሳውያን ንጉስ እስክንድር ንሱ ምዃኑ ቀልጢፎም ብምፍላጦም ንዕኡ ኣጥቢቆም ምክትታል ተተሓዝዎ መጀመርያ ኣብ ሰለፉ ብፍላጻ ተወግአ ሓደ ፋርሳዊ ሓለቃ ሰራዊት ብድሕሪ እስክንድር ኮይኑ ኩናቱ ብሓይሊ ወርወረ ዝተወርወረ ኩናት ናይ እስክንድር ዋልታ ምስ ሃረመ ኣገራሚ ክስተት ተፈጥረ እቲ ዝተወርወረ ኩናት ተሰብረ ካብኡ ድሒሩ ናይ ፋርሳውያን ኣዛዚ ንውግእ ዝጥቀመሉ ፋስ ብምምዛዝ ብሙሉእ ሓይሉ ተመጣጢሩ ኣብ መንበስበስታ እስክንድር ኣዕለቦ እቲ ዝተሰምዐ ድምፂ ኣስደማሚ ነበረ በዚ ውቅዒት ናይ እስክንድር መከላኸሊ ቆቢዕ ሓፂን ላዕለዋይ ክፋሉ ተሰብረ ካብዚ ሓያል ውቅዒት ዝተላዕለ እቲ ገዚፍ ናይ እስክንድር ፈረስ ሰንከልከል በለ እስክንድር ድማ ካብ ፈረሱ ወደቀ ኣብዚ ግዜን ቦታን እስክንድር ዳርጋ ሞይቱ ነይሩ ክበሃል ይከኣል ናይ ቀረባ ዓርኩ ክሊቴዎስ ኣብዚ እስክንድር ዳርጋ ብቅዒሉ ዝነበረ ህሞት ቀልጢፉ ብምርካብ ኩናቱ ገቲሩ ሒዙ ብቐጥታ ብምጥናን ኣብ ኣፍ ልቢ እቲ ፋርሳዊ ኣዛዚ ሸኳዓ ብተርባጽ ዘስተንፍስ እስክንድር ተንስአ ክሊቴዎስ ህይወቱ ኣድሓኖ ኣብዚ ግዜ እዚ ናይ መቄዶንያ ኣጋር ሰራዊት ሙሉእ ብምሉእ ሩባ ተሳገረ ፋርሳውያን በብዝሒ ዝመጾም ጸላኢ ምምካት ሲኢኖም ክሃድሙ ጀመሩ ኣብዛ ዓቢ ኩናት 20,000 ኣጋርን 2,500 ፈረሰኛ ሰራዊትን ሓሊቆም ብወገን መቄዶንያ ግን ብዙሕ ጉድኣት ኣይተረኣየን እስክንድር ናይ መጀመርያ ናይ ኢሳያ ዓቢ ውግኡ ብዓብ ወደምደሞ ብድሕሪ እዚ ኩናት ንኩሎም ሰባት ዘገረመ ጥበቡን ብልሓቱን ዘመስክረሉ ሓድሽ ውጥን ኣውፅአ ናብ ፋርሳውያን ኣብ ክንዲ ምግስጋስ ሓይሉ ንምጥንኻርን ምስ ግሪኻውያን ዘለዎ ዝምድና ኣተኣማማኒ ንምግባርን ናብታ ንእስቲ እስያ ናብ ቱርክ ኣምርሐ ኣብ ቱርኪ ብዙሓት ከተማታት ኣብ ትሕቲ ቁፅፅሩ ክገብረን እንከሎ ብርግፅ እውን ብዙሕ ኣይተሸገረን ምክንያቱ ካብ ወሰናስን ሩባ ግራኒኩስ ዝረኸቦ ዓወት ወርኡ ብፍጥነት ኣብ መላእ ዓለም ተባፂሑ ስለ ዝነበረ ምስ ዝዕውት ኣገራሚ መንእሰይ ክገጥም ዝደፍር ይኹን ዝደሊ ብዙሕ ኣይነበረን ልስያ ኣብ ዝተባህለ ቦታ ምስ በፅሐ ናይ መጻኢ ዕድሉ ብሩህ ከም ዝኸውን ዘመላኸተሉ ኣጋጣሚ ረኸበ ኣብ እግሪ ሓደ ሩባ ንእሽተይ ናይ ኣስራዚ ሸሓነ ተረኽበ ኣብ ሕቆ ዝመራት ኣስራዚ ናይ ፋርስ መንግስቲ ብግሪኽ ከዓኒ እዩ ዝብል ጽሑፍ ጸንሐ እዚ ነገር ንእስክንድር ካብ ዓቐን ንላዕሊ ኣደሰቶ እስክንድር ንመጻኢ ዓብ ነገር ከም ጽበዮ ዘእምንን ኣብ ናይ መጨረሻ ዕላምኡ ከም ዝተኣማመን ዝገብሮን ካልእ ኣጋጣሚ እውን ተረኽበ ኣብ ሓደ ወቕቲ ኣብ ጥቓ ናይ ሎሚ ከተማ ኣንካራ ኣብ ዘሎ ወደብ ኣብ ዝነበረት ከተማ ጎርድዮም ሰራዊቱ እናሓለፈ ካብ ዘመነቲ ኣዝያ ሃብታም ዝነበረ ንጉስ ሚዳስ ጀሚሩ ብቐጥታ ኣብ ዝሕሎ ቅዱስ ህንፃ ሓደ ኣረጊት ሰረገላ ነበረ እቲ ናይቲ ሰረገላ መጉተተ ዕንጨይቲ ምስ ዳሕረዋይ ክፋል ናይቲ ሰረገላ ብሓያል ገመድ ተቋፂሩ ነበረ እዚ ቁፃር ግን ኣዝዩ ስብስብን ንምፍትሑ ዘይከኣልን ኣሸጋሪ ቁፃር ገመድ ነበረ እዚ ቁፃር ኣብ ታሪኽ ናይ ጎርድያን ቁፃር ይበሃል እዚ ቁፃር ወላ ሓደ ሰብ ክፈትሖ ብዘይምኽኣሉ ኣብ ዓለም ዝንኡ ዕሉል ነበረ ብመሰረት ኣፈ ታሪኽ ነዚ ናይ ጓርድያን ቁፃር ዝፈትሕ ንጉስ መላእ እስያ ዝኸውን እዩ ይበሃል ነበረ እስክንድር ነዚ ውስብስብ ገጅፍ ቁፃር ምስ ረኣዮ ብቕፅበት ኩራዲኡ መዚዙ ሓደ ግዜ ጥራይ ብምስንዛር ቆሪፁ ሓደጎ ኩሉ ነዚ ቁፃር ቅድሚኡ ንምፍታሕ ዝፈተነ ዘበለ ኣደስሊሱን ኣላሓሊሑን ንምፍትሑ ይፅዕር ነበረ እምበር እስክንድር ከም ዝገበሮ ብሓደ ግዜ ብምቑራፅ ምፍትሑ ከም ዝከኣል ኣይተረኣዮምን ነበረ እዚ እስክንድር ዝፈጸሞ ነገር ሓደ ዝተወሳሰበ ዝኾነ ነገር ቀስ ብቐስ ንምፍትሑ ኮለል ክትብልካ ምውዓል ብቑራፅ ውሳነ መፍትሒ ምርካብ ኣቋራጭ መንገዲ ከም ዝኾነ ተምሳሌት ኮነ ካብ ዕለታት ሓደ መዓልቲ ኣካላዊ ምንቅስቓስ ክገብር ድሕሪ ምጽናሕ ኣብ ሓደ ዝበረደ ሩባ ኣትዩ ሓንበሰ በዚ ምኽንያት እስክንድር ንመጀመርያ ግዜ ክሳብ ሞት ዘብፅሖ ዘይቋርፅ ረስኒ ሓዞ ተራ ሓካዮም ክሕግዝዎ ስለ ዘይከኣሉ ነቲ ፍሉጥ ሓኪም ፊሊፕ ወዲ ኣክርያን ፀዊዑ ሕክምንኡ ክጅምር ክብል ካብ ፐርመኔዮ ደብዳቤ ይበፅሖ እቲ ደብዳቤ ከም ዝብሎ ፊሊፕ ወዲ ኣክርያኖን ብዳርዮስ ተዓሲቡ ብመርዚ ክቐትለካ ከም ዝመፀ በፂሕዮ ኣለኹ እሞ ንሱ ዝህበካ መድሃኒት ኣይትውሰድ ዝብል ነበረ
እስክንድር ወላ ሓንቲ ከይተዛረበ ነቲ ደብዳቤ ኣብ ትሕቲ መተራእሱ ቀመጦ። ፊሊፕ ብርጭቆ መሊኡ ዝስተ መድሃኒት ሃቦ። እስክንድር ነቲ ብርጭቆ ምስ ተቐበሎ ሓቢእዎ ዝጸንሐ ደብዳቤ ኣውፂኡ ንፊሊፕ ሃቦ። እቲ ደብዳቤ ምስ ሃቦ ብቕጽበት መልሲ ከይተጸበየ ነቲ መድሃኒት ጨለጦ። ፊሊፕ ነቲ ደብዳቤ ኣንበቦ እሞ ንእስክንድር ብምግራም ረኣዮ። ፊሊፕ ዝተኸሰሰ ብሓሶት ነበረ። እቲ ዘገርም ነገር ግን እስክንድር ነዚ ስጉምቲ ክወስድ እንከሎ ውሽጡ ዝነግሮ ብምእማን ጥራይ ነበረ። ነቲ መድሃኒት ድሕሪ ምስታዩ ብኽፉእ ኩነታት ሕማሙ በርትዖ እሞ ሃደዋቱ ኣጥፊኡ ወደቐ። ዘረባ ደው ኣበለ። የእጋሩ ዛሕላ ግን ቀስ ብቐስ እናሓሾ መጸ። ኣጸቢቑ ምስ ሓወየ ምስ ዳርዮስ ንዘለዎ ወሳኒ ኩናት ምድላዋቱ ጀመረ። ብቐረባ ይኹን ብርሑቕ ንጉሰ ነገሥታት ናይ ዝኾነ ናይ ዳርዮስ ጉዳይ ኣብ መፈጸምትኡ ክበጽሕ ኣለዎ። ዳርዮስ እውን ንእስክንድር ንምምካት ካብ ናቱ ዝበለጸ ሓያል ሰራዊት ኣዳለወ። ንግዚኡ ክልቲኣቶም ነገሥታት ኣብ ቱርክን ሶርያን ኮይኖም ሽኩሽኳ ይጻወቱ ነበሩ። እቲ ሽኩሽኳ ኣብቂዑ እስክንድር ንዳርዮስ ጸሚዱ ንምሓዝ ሓሲቡ ናብ ሴርሶ ምስ ወረደ። ኣብቲ ግዜቲ ንጉስ ፋርስ ሰራዊቱ ብምምራሕ ንዕኡ ክስዕር ይግስግስ ነበረ። ክልቲኦም ሰራዊት ተራሒቆም ብዝነበሩ ኣኽራናት ኣቢሎም ክመሓላለፉ ተረኸቡ። እስክንድር ዳርዮስ ብድሕሪኡ ከም ዘሎን ናብ ባሕሪ ዝወስድ ብድሕሪኡ ዘሎ መንገዲ ከም ዝዓጽወሉን ተገንዘበ። እዚ ኣዝዩ ሕማቕ ኩነታት እዩ። እስክንድር ግን ዝሕሾ ኣማራፂ ገበረ እምበር ኣይተጨነቐን። ኣብ ዝኾነ ይኹን ኩነታት ብዘየገድስ እስክንድር ፈታዊ ውጊ እዩ። ኣብ ጉድኣት ዘውድቆ መሲሉ እናተራእዮ ከይተረፈ እስክንድር ፈታዊ ኩናት እዩ። ካብዚ ንኔው ዝተኻየደ ውግእ ኣብ ታሪኽ ኩናት ኢሶስ ይበሃል። እስክንድር 23 ዓመቱ ደፊኑ ነበረ። ኣብ 333 ዓመተ ዓለም እቲ ኩናት ተኻየደ። እዚ ዓውደ ኩናት እስክንድር ካብ ዝገበሮም ውግኣት ኩሎም ዝለዓለ ዓወት ዘመዝገበሉ እዩ። ኣብዚ ኩናት ፋርሳውያን ኣዝዮም ተጎድኡ። ዳርዮስ ኩሉ ነገር ገዲፉ ፈርጠጠ። እስክንድር ኣብ ኢሱስ ዝረኸቦ ዓወት ብልሕውን ነበሮ። ናይ የማናይ ሸነኽ ሰራዊቱ ቦታ ክፊሑ ምውጋእ ምስ ጀመረ ናይ ፋርስ ተዋጋእቲ ትኹረቶም ናብ የማናይ ክንፊ ብምግባር ገጠምዎ። ኣብዚ ግዜ እስክንድር ናይ ጸላእ ጸጋማይ ክንፊ ከም ዝተዛነየ ኣብ ዘስተውዓለሉ እዋን ዝሓዞ ናይ ጸጋማይ ክንፊ ሰራዊቱ ብምንቅስቓስ መጥቃዕቲ ከፈተ። ፋርሳውያን ብጸጋማይ ክንፊ ንዝመጾ ማርዓዲ ናይ መቄዶንያ ሰራዊት ፋላክስ ምምካት ተሳእኖም። ዳርዮስ ክሃድም እንከሎ ብተብተብ ነበረ እሞ ሰበይቱን ኣዲኡን ክልቲአን ደቂ ኣንስትዮ ደቁን ገዲፉ ነበረ ዝሃደመ። እዘን ደቂ ኣንስትዮ ናይ ኩናት ምሩኻት ኮይነን ኣብ ቅድሚ እስክንድር ቅረባ። ኣብቲ ዘመን ደቂ ኣንስትዮ ምሩኻት ብማረኽተን ብዙሕ ግፍዕታት ይበጽሐን ነበረ። እስክንድር ግን ዘመናዊ ብዝኾነን ክብሪ ብዝመልኦን ኣገባብ እተን ንጉሳውያን ቤተሰብ ንኽተሓዛ ክቡር ሃብተንን መጋየፂአንን ክሕልዋን ኣብቲ ኩናት ንዝሞትዎን መቕረበን እውን ኣልቂሰን ክቐብራ ትእዛዝ ሃበለን። ነታ ቆንጆ መንእሰይ ንግስቲ ማለት ሰበይቲ ዳርዮስ እውን ንእስክንድር ክትፈርሒ የብልክን፣ ንዳርዮስ ኣይኮንኩን ዝዋግእ ዘለኹ ንመንግስቱ ጥራየ ዝዋጋእ ዘለኹ ኢሉ ጸናንዓ። እስክንድር ነዘን ቆናጁ ደቂ ኣንስትዮ ብምኩሻማይ ተፈታተነንን። ሓደ ንጉስ ንጸላእዩ ስዒሩ ኣብ ትሕቲ ቁፅሩ ካብ ምግባር ንላዕሊ ነብሱ ክቆጻጸር ምኽኣሉ ዝበለጸ ልዕልና እዩ ይብል ነበረ። ካብዚ ንኔው ቅርብ ዕረፍቲ ገይሩ ናብ ናይ ሜዲተራንያን ገማግም ባሕሪ ማለት ናይ ሕጂ እስራኤልን ሊባኖስን ወፈረ። ኣብ ጸቢብ ቦታ ዝተሰርሐት ዓባይ ወደባዊት ከተማ ጢሮስ ንምሓዝ ክንቀሳቐስ ጀመረ። ብምኽንያት ኣቀማምጥኣ ነታ ከተማ ምጥቃዓ ኣሸጋሪ ነበረ እሞ እስክንድር ንመጀመርያ ግዜ ከቢድ ፈተና ገጠሞ። ናብታ ከተማ ከይኣተወ ሓውሊ ሒሱ ብዝውርወር ቀልስቲ ካብ ርሑቕ ደብደባ። ወተሃደራቱ ዝመሓላልፍሉ ካብ መሬት ክሳብ ቀጽሪ ግንብታ ከተማ ዘብጽሕ ድልድላ ስርሐ። እዚ ኮይኑ ግን ናይታ ከተማ ክበባ 7 ኣዋርሕ ወሰደ። ዳሓር ግን እስክንድር ንጢሮስ ጽላኣ ንዓወቱ ኣረሚናዊ ተግባር ብምፍጻም ኣኽበሮ። ነታ ከተማ ናብ ሓሙኹሽ ተቐየራ። ንነበርቲ ናይታ ከተማ እውን ኣንስትን ህፃናትን ከይተረፈ ባራዩ ገበሮም። ይብዛሕ ውሓድ ኣብ ቴብስ ዝገበሮ ኣብ ልዕሊ ጢሮስ ደገሞ። ግን ንጢሮስ ከም ቴብስ ኣይተጣዓሰላን። ካብዚ በመቐጻል ወሰና ወሰን ባሕሪ ሒዙ ብምውራድ ናብ ከተማ ቃዛ በጽሐ። ቃዛ ንእስክንድር ክትምክት ፈተነት። ንሱ ድማ ኢዳ ክሳብ ትህብ
ጭካነ ዝተመልኦ ከበባ ግበረላ ጢሮስ ረኣየቶ ጉድ ቃዛው እንደገመቶ እዚ ናይ ገማግም ባሕሪ ወፍሩ ዕላምኡ ናይ ፋርስ ልዕልና ባሕሪ ንምስባር ነበረ ካብዚ ብምቕጻል ሰራዊቱ መሪሑ ናብ ግብጽ ገስገሰ ግብጽ ን200 ዓመታት ዝኣክል ብፋርስ ትግዛእ ነበረት ብዙሓት ግብጻውያን እውን ንእስክንድር ከም መውጻእ ሓራ ብምርኣይ ጽቡቕ ኣቀባብላ ገይሮሙሉ እምበር ኣይተቐናቐንዎን ኣብ ግብጺ ኣብ ጸንሓለን እዋናት ካብ ዝገበሮ ዓብ ነገር ኣብ ፈለግ ኒል ብስሙ ዘስርሓ ከተማ እስክንድርያ ናይ ከተማ እስክንድርያ ህንጸት ምስ ተወድአ ኣዝያ ሰሓቢትን ኣመና ጸቢቓ ዝተመስረተትን ናይ ዓለምና ዋና ከተማ ኾነት እዛ ኣብ መራኽቦ ፈለግ ኒልን ባሕሪ ሜዲተራንያንን ዝተሃንጸት ከተማ ኣብ ታሪኽ ናይ መጀመርያ ኣብ እዋን ለይቲ መብራህቲ ትረክብ ከተማ ኾነት ብናይ ኣሪስቶተል ተማሕጽኖውን እስክንድር ናይ ፈለግ ኒል ምንጭ ንምፍላጥ ክሳብ ኢትዮጵያ ዝበጽሑ ዳስስቲ ልኢኹ ነይሩ ኣብ ውሽጢ ግብጺ እስክንድር ብኣምለኽቲ ጣዖት ቄሳውስቲ ወዲ ኣምላኽ ምዃኑ ተኣወጀ ንሱ ከም ቁም ነገር እኳ እንተዘይቈጸሮ እቲ ወረግን ናብ መላእ ዓለም ተባጽሐ እስክንድር ግን በሊሕ ብምዃኑ እዚ ጉዳይ ኣብ ምብራቓዊ ዓለም ግርም ፖለቲካውን ወታደራውን ጥቕሚ ከም ዘለዎ ብምግንዛብ ድሓር ንሱ ንባዕሉ እውን ተቐበሎ እስክንድር ኣብ ግብጺ ብዙሕ ግዜ ኣሕለፈ ስለዚ ዝደንዘዘ ኮይኑ ስለ ዝተሰምዖ ሕጂ ነብሱ ብናይ ኩናት ረስኒ ከነቓቕሕ ይደሊ ንፋርስ ፈጺሙ ንምቁፅጻር ተንቀሳቐሰ ዳርዮስ እዚ ስለ ዝፈልጥ ሰንበደ ንተወሳኺ ውግእ ጉልበት ኣይረኸበን ምስ መቄዶናውያን ናይ ዕርቂ ግልግል ደለየ ናይ ዕርቂ ዘተ ንምግባር መልእኽተኛታቱ ናብ እስክንድር ለኣኸ ዳርዮስ 10,000 ታለንትን ጓሉ ንመርዓ ከም ዝህብን ከምኡውን ካብ ምዕራባዊ ፈለግ ኤፍራጠስ ንስግር ዘሎ ናይ እሳይ ግዝኣታት ንእስክንድር ንምሃብን ንምትዕራቕን ንገብሮ ኹናት ወኒ ትረፍ ክብል ዕርቂ ሓተተ እዚ ልኡላዊ ክብሪ ዘለዎ ህያብ እዩ ኣዝዩ ብዙሕ ገጸ በረከት እስክንድር ነቲ እማመ ብሰማኸርቱ ተማኸረሉ እቲ ሓያልን በሊሕን ብጻዩ ፐርሜኔዮ ኣዝዩ እናተገረመ እስክንድር እንተዝኸውን ነዚ ህያብ ዓይነይ ከይሓሰኹ ምተቐበልክዎ ነይረ በሎ እስክንድር ካብ ልቡ ክስሕቕ ድሕሪ ምጽናሕ እወ ኣነ እውን ፐርሜኔዮ እንተዝኸውን ከምኡ ምገበርኩ በሎ ናይ ኣማኸርቱ ሓሳብን ናይ ዳርዮስ ናይ ዓርቂ ሕቶን ውድቕ ብምግባር ዳርዮስ ብዘይ ዝኾነ ይኹን ቅድመ ኩነት ኢዱ ንኽህብ ሓተተ ብሰላም ኢዱ እንተሂቡ ብኽብሪ ከም ዝሕዞ እንተዘይኮይኑ ግን ብዘይ ምሕረት ኣብ ዝኣተዋ ኣትዩ ፈጺሙ ከም ዘጥፍኦ መጠንቀቕታ ለኣኸሉ ኣብቲ ግዜቲ ንዳርዮስ ካልእ ተወሳኺ ሕማቕ ዜና በጽሖ እታ ንግስቲ ማለት ሰበይቱ ሳታትርያ ኣብ ጻዕሪ ሕርስን ከላ ከም ዝሞተ ሰምዐ ዳርዮስ ካብ ልቡ ሓዘነ ካብ ኩሉ ንላዕሊ ብውርደት ምሟታ ኣተሓሳስቦ መልእኽተኛታቱ ግን እስክንድር ንናይ ፋርስ ምሩኻት ብኽብርን ክንክንን ከም ዝሓዞም ናታ ስነ ስርዓት ቀብሪ እውን ብኽብሪ ከም ዝተፈጸመላ እኳ እንተነገርዎ ድሕሪ ሞታ ንዝረኸበቶ ክብሪ ከም ቁም ነገር ኣይቈጸሮን ምስቶም ናይታ ንግስቲ ኣገልገልቲ ዝኾኑን ካብ ምርኮ ኣምሊጦም ዝመፁ ፋርሳውያንን ነዊሕ ዝተገበረ ኩሉ ነገርዎ እስክንድር ልክዕ ከምታ ኣብ ግዜ ኩናት ደፋር ምዃኑ ኣብ ግዜ ዓወቱ ርህሩነትን ልግስን ከምኡውን ብሱላት ተሓሳስባ ከም ዘለዎ ብኽብ ዝበለ ኣድናቆትን ክብርን ተመሊኦም ነገርዎ ዳርዮስ ብዛዕባ እስክንድር ሰምዖ ኩሉ ነገር ልቡ ተንከፎ ናብ ሰማያት ኢዱ ዘርጊሑ ድማ ዘፋኑ ምስኣኑ ዘይተርፎ እንተኾይኑ ካብ እስክንድር ወጻኢ ካልእ ሰብ እንተዘይወስዶ ከም ዝመርጽ ተዛረበ እዚ ከምዚ ኢሉ እንከሎ እስክንድር ሰራዊት መሪሑ ተንቀሳቐሰ ናይ እስክንድር ሰራዊት ናይ ውግእ ሞራሎም ኣዝዩ ልዑል ነበረ ንፋርሳውያን ሓንሳብና ሓዋርን ከጥቅዕዎም ተሃንጢኦም ነበሩ ኣብ ምዕራብ ኤፍራጠስ ንዘለዉ ቦታታት ብዘይወላ ሓደ ሽግር ኣብ ትሕቲ ምቁጻሩ የእትዩ ንቕድሚት ገስገሰ ኣብ መጨረሻ ናይ ኣሌክሳንደር ሰራዊትን ፋርሳውያን ተዋጋእትን ኣብ 331 ዓመተ ዓለም ኣብ ሰሜናዊ ምብራቕ ሜሶፖታምያ ተራኸቡ እዚ ውግእ ኩናት ኣርቤላ ተባሂሉ ይጽዋዕ ኣብ ታሪኽ ዓለም ኣዝዮም ወሰንቲ ካብ ዝበሃሉ ሒደት ውግኣት ሓደ ክኸውን ይኽእል ናይ ዳርዮስን መንግስቱን ብኡቢሉ ድማ ናይ ፋርሳውያን ሓይሊ ናይ መወዳእታ ውድቀት ዘስዓበ ነበረ ወላ እኳ ዳርዮስ ኣዝዩ ዘደንቕ ሰራዊት እንተለኣኸሉ እስክንድር ምዕዋት ጥራይ ዘይኮነ ኣብ ታሪኽ ንጸላኢ ናብ ሓሜት ዝቐየረ ዝተባህለሉ ዓወት ዝተመዝገበሉ ፍጻመ ኮነ ውዕሎ ናይቲ ውግእ ከም ዝስዕብ ይመስል ነበረ
ካብቲ ኺናት ሓደ መዓልቲ ያቀድም ኣቢሉ ዳርዮስ ሰራዊቱ ብጊዜ ለይቲ ብፋና ኣብሪሁ እናዘረ ክቋጻጸር እንከሎ ሰራዊት እስክንድር ካብ ርሕቀት ብርሃን ናይታ ፋና ተመልከተ። እስክንድር ምስ ጠንቆልቱን ጀነራላቱን ተዛተየ። ግሪኻውያን ብብዝሒ ሰራዊት ፋርስን ካብኡ ዝመጽእ ከም ማዕበል ባሕሪ ዝሃምም ድምፅን ተሃወኹ። ፐርሜንዮ ብታህዋኽ ንእስክንድር ነዚ ናይ ሕንፍሽፍሽ ጊዜ ብምጥቃም ብለይቲ መጥቃዕቲ ንኽጅምሩ ሓሳብ ኣቕረበ። ኣይከውን እዩ ዓወት ኣብ ዘይመዓልታ ኣይሰርቕኒ ብምባል ናብ ድንኳኑ ብምብራሕ ሸው ዝበለ ድቃስ ድቅስ። ኣዝዩ ብርቱዕ ድቃስ ካብ ምድቃሱ ዝተላዕለ ንጽባሒቱ ፐርሜንዮ ናብ ድንኳኑ ብምእታው ብዙሕ ጊዜ ብዓውታ ድሕሪ ምጽውዕ ነበረ። እስክንድር ዝተባረበረ። ፐርሜንዮ ኣብ ዝወሳኑ ዝኾነ ናይ ውግእ ጊዜ ከመይ ገይሩ ማዕረ ክንዲ ዝልቡ ኣውዲቑ ከም ዝደቀሰ ሓተቶ። እስክንድር እውን እናሰሓቐ እቲ ኺናት እኮ ኣቐዲምና ኢና ተዓዊትናሉ በሎ። እዚ ክብል ከሎ እንታይ ማለቱ ነበረ? ዳርዮስ ንኺናት ክውስን እንከሎ ነብሱ ጥፊኡ እዩ። ኲናት ብምግጣሙ ግሪኻውያን ንዑ እናተኸተሉ ንምህዳን ካብ ምድካም ገላጊልዎም ማለት እዩ። ኣብ ዝቐጸለ መዓልቲ ብጸጋማይ ክንፊ ፐርሜንዮ ብምጥቃዕ ነቲ ውግእ ጀመሮ። ብቕጽበት ግን ረዳት ለኣኸለይ ክብል ናብ እስክንድር መልእኽቲ ለኣኸ። እስክንድር ከምዚ ዓይነት ነገራት ኣይፈቱን እዩ። ትርር ዝበለ መልእኽቲ ለኣኸሉ ሓንቲ ስርን ድሕሪት ካብ ዝንቀሳቐስ ደዋብ ዝበሎ ቦታ እናተዋግእ እንተሞተ ከም ዝሕሾ ትእዛዝ ለኣኸሉ። እስክንድር እውን ግርማ ሞገስ ስለበሰ ናይ ኲናት መሳርያታቱ ተዓጢቑ ኣብ ፈረሱ ብምውጣሕ ነቲ ቀንዲ ደምሳስ ሰራዊቱ ብምንቅስቓስ ክዋጋእ ጀመረ። ናይ መቄዶንያ ቀስተኛታት ቅስታቶም ኣብ መንበስበስታ ጸላኢ ብትግሃት ወርወረው። ብየማነ ጸጋም ፈረሰኛታት ምድሪ ዶሮና ቀይርዋ። ፋላክሳውያን ከም ኣመሎም ብዘይ ቅንጣብ ርህራሄ ግብኦም ይፍጽሙ ኣለዉ። ፋርሳውያን ሓድሽ ዝሰርሕዎ ናይ ኲናት መሳርያ ከም ልቦም ክንቀሳቐሰሎም ብዘይምኽኣሉ ተገምጢሉ ንባዕሎም መሰናኽል ኮኖም። ከምቲ ናዚ ዓብ ታሪኽ ሰሪሑ ፈረንሳ ንምጥቃዕ መዲቡ ዝኾኖ ፋርሳውያን እውን ከምኡ ጋጢሞም እምበር እዚ መሳርያ ዓወት ክሕቁፈና ኢሎም ተጸቢዮም ነበሩ። ኣብ ናይ ሰረገለኦም መንኰርኰራት ዓበይቲ ተሽከርከርቲ ማዕጺድ ብምግጣም ናይ ግሪኽ ወታደራት ንምጥቃዕ ክመጹ እንከለዉ ኣካላቶም ቆራሪጹ ከም ዝመላዓዕሶ ገይሮም ሰሪሖሞ ነይሮም። ኣብ ተግባር ከውዕልዎም ከለዉ ግን ናይቲ ማዕጺድ መጥለፊ ተጠላሊፉና ወደቐ ነተን ሰረገላታት ፈጺመን ከም ዘይንቀሳቐሳ ገበረን። እቲ ኺናት ምስ ረሰነ ዳርዮስ ንባዕሉ ኣብቲ ዕግርግር ብጭንቀት ብዝጋልዉ ኣፍራስ ተኸቲሩ መንቀሳቐሲ ሲኢኑ ተሸገረ። ኣብ መወዳእታ ኣብ ባዝራ ሰሪሩ ከምልጥ ካኣለ። እስክንድር ነዚ ኹሉ ዕግርግር ብደስታ እናተመልከተ ምስ ፋርሳውያን ዝተጀመረ ኺናት ተፈጸመ። ቁሩብ ጊዜ ጸኒሑ ንዳርዮስ ሃዲንካ ናይ መሓዝ ኣድካሚ ስራሕ ተጀመረ። እቲ ሃድን ብዙሕ መዓልታት ወሰደ። ኣብ መጨረሻ ግን ዳርዮስ ኣብ ሰረገሉኡ ተቐቲሉ ሞይቱ ተረኽበ። ንዑ ሒዞም ምጓዓዝ ስለ ዝኸበዶምን ንምህዳም ንኽቐለሎምን ናይ ባዕሉ ወታደራት ብሴፍ ወጊኦም ቀተልዎ። ዳርዮስ ኣብ ጻዕሪ ሞቱ እንከሎ ኣብ መጨረሻ ደቃይቕ ፍጻሜ ህይወቱ ማይ ክህብዎ ድሕሪ ምሕታቱ ንንግስተይን ንደቀይን ስለ ዝገበረለን ኣኽብሮት ንእስክንድር ኣመስግኑለይ፣ ኣብ ክንዳይ ኮይንኩም ሓቒፍኩም ሰዓሙለይ ብምባል ተናዚዙ ህይወቱ ሓለፈት። ዳርዮስ እዚ ተዛሪቡ ህይወቱ ሕልፍ ምስ በለት እስክንድር ኣርከበ። ናይ ዳርዮስ በድኒ ካብቦ ኣውፅኡ ሸፈነሉ። ብድሕሪዚ ናይ ዳርዮስ ቤተሰብ ኩሉ ጊዜ ብጥንቃቐ ንኽተሓዝ ኣወጀ። ክብሪ ዘለዎ ስነ ስርዓት ቀብሪ ኣስፈጸመሉ። ንሞት ዳርዮስ ተሓታቲ ዝኾነ ቤሱስ ንዝተባህለ ናይ ፋርስ ጀነራል ድማ ሓዞ ኣቕተሎ ድማ። ሕጂ ናይ ምድርና ፈረቓ ናይ እስክንድር ኮነ። ናይ መቄዶንያ፣ ናይ ግሪኽ፣ ናይ ግብፅን ናይ ፋርስን ናይ እስያን ንጉስ ኮነ። ናይ ዓለም ምንጪ ስልጣነ ኣብ ልዕሊ ዝኾኑ ኩሎም ጎይታ ኮነ። ቅድሚ እዚ ጊዜ እዚ ኣብ ታሪኽ ወዲ ሰብ ተራእዩ ዘይፈልጥ ነገር ብምፍጻም ክብሪ ክጓናጸፍ እንከሎ ገና ወዲ 26 ዓመት መንእሰይ ነበረ። እስክንድር ምጓዓዝ፣ ምስፋሕፋሕ፣ ምግዛእ ንፈቱ። ዘይረኣዮ ነገር ምርኣይ፣ ዘይበጽሖ ቦታ ምብጻሕ፣ ዘይገዝኦ ቦታ ኩሉ ኣንበርኪኹ ምግዛእ ምነይቱ ነበረ። ኣዝዩ ርሑቕ እዩ ናብ ዝበሃል ቦታታት ከይተረፈ ተጓዒዙ ግዝኣቱ ከስፋሕፍሕ ይደሊ። ሰራዊት ፋርስ ድሕሪ ምስዓሩ እስክንድር ናብ ባቢሎን ሱሳን ተንቀሳቐሰ። ኣብኡ መስፈረ ኣልቦ ዝኾነ ምርኮ ኮመረ። ደሚቕ ናይ ደስደስ በዓል እውን ኣካየደ። ንወታደራቱ ድማ ናብ ፔሪሴፕለስ ንዝርከብ ቤተ መንግስቲ ንኸቃጽሉ ኣዘዞም።
ኣብዚ ግዜ እዚ ኩናት ሰልቾም ወተሃደራት ኣሌክሳንደር ናብ ሃገሮም ናብ መቄዶንያን ግሪክን ንኽምለሱ ተሃንጢኦም ነበሩ። ዝምለስሉ ግዜ ናይ ምእካሉ ምልክት ገይሮም ስለ ዝወሰድዎ እቲ ቤተ መንግስቲ ክቃጸል እንከሎ ነቲ እሳት እናረኣዩ ከም ዕቡድ ብደስታ ዘለሉ። እስክንድር ግን ናይ ዓለም ጫፋት ምብጻሕ ስለ ዝኾነ ምኔቱ ናይ ወተሃደራቱ ሓሳብ ውድቕ ገበሮ። ወተሃደራቱ ኣብ እስያ ብዙሕ ስለ ዝጸንሑ ልክዕ ከም ሰብ ምብራቕ ገርህታት ደለይቲ ደስታን ምቾትን ብምኽንያት ዝረኸበዎ ምርኮ ድማ ቅበጥበጥ ባህልቲ ኾኑ። እስክንድር ናቱ ሰባት ክቡራት ክዳውንቲ ምልባስን ልክዕ ከም እሳውያን ጨና ሰንደል ምጥቃም ከም ዝጀመሩ ኣስተውዓለ። ንሱ ንባዕሉ ቅድሚ ዚ ግዜ እዚ ከምዚኣቶም ዓይነት ነገራት ምግባር የዘውትር እኳ እንተነበረ ሕጂ ኣብ ወተሃደራቱ ተደጊሙ ምስ ረኣዮ ግን ኣወገዞ። ንሱ ብከምዚኦም ዓይነት ናይ ምቾት ነገራት ከም ዘይተዋሕጠን ገና ከም ቀደሙ ብወተሃደራዊ ስነ ምግባር ዝተሃንጸን ስፖርተኛን ምዃኑ ክርኢ ጀመረ። ንወተሃደራቱ ኣብነት ንምዃን እውን ናይ ምቾት ነገራት ሓደጎም። ወተሃደራዊ ሓይሉ ገና ምስኡ ከም ዘሎ ንኸርኢ እውን ምስ ኣንበሳ ከይተረፈ ብምቅላስ ኣመስክረ። ካብ ፐሪሴፖልስ ናብ ኣኽራናት ኢራን ካብኡ ድማ ናብ ሰሜን ብምዕጻፍ ክሳብ ገማግም ባሕሪ ካስፒያን ተጓዓዘ። ብምቕጻል ምብራቕ ፋርስ ሓሊፉ ናብ ደቡብ ምጓዓዝ ናብ ህንድን ኣፍጋኒስታንን በጽሐ። ካብዚ እንደገና ብዘገርም ኣገባብ ናብ ሰሜን ብምጥዋይ ሰማርካንድን ታሽኬንትን ማለት ክሳብዛ ናይ ሕጂ ቱርኪስታን ኣቢሉ ተጓዓዘ። ብድሕሪ እዚ ኣዝዩ ብምርሓቕ ክሳብ ምዕራብ ቻይና ንበረዳውያን ኣኽራናት ሂማልያ ተጐዝጊዙ ናብ ህንዲ ተመልሰ። ካብዚ ግዜ እዚ ጀሚሩ ግን እስክንድር ከም ኣማልኽቲ ንኽረአን መለኮታውነት ከም ዘለዎ ንኽእመንን ክገብር ጀመረ። ካብዚ ኣቐዲሙ ንናይ ባዕሉ ሰባት ክገንሓሉን ዝጸንሐ ጉዳይ ሕጂ ባዕሉ ፈጸሞ። ልክዕ ከም ሰብ ምብራቕ ምግያጽ ኣብዝሐ። ይኹን እምበር ወተሃደራቱ ቂምታ ይሕዝሉ ይነበሩን። ምኽንያቱ ኣብ ግዜ ኩናት ብዘርእዮ ጅግንነት ልቦም ይትንክፍ ስለ ዝነበረ። ኣብዚ ግዜ እዚ ከይተረፈ ሰፊሕ ግዝኣቱ እናተቋጻጸረ ግሪካውያንን ፋርሳውያንን ተመሳሲሎምን ተራዳዲኦምን ንኽነብሩ ክብዝበለ ጻዕሪ ይገብር ነበረ። ነዚ ተግባር 30,000 እሳውያን ብምምልማል ብወተሃደራዊ ስርዓት መቄዶናውያን ከም ስልጡን ገይሩ እዩ። ክሳብዚ ግዜ እዚ ጽባቐን ዘህርፍ ዋላ ይኹን ብፍቕሪ ደቂ ኣንስትዮ ዋይተ ተሓዘን ነይሩ። ባክቲራ ኣብ ዝበሃል ቦታ ምስ በጽሐ ግን ሮክሳና ትበሃል ጓል ሓደ ናይ ዓሌት ሓለቓ ንዝኾነት ጎርዞ ኣፍቅረ። ዕድሚኡ 28 እዩ። ንግስቲ ተድልዮ ነበረት እሞ ንሓዳር ሓተታ። ንሳ እውን እዚ ምልኩዕን ዓለም ዝተቋጻጸረ መንእሰይን ንሓዳር ክሓታ እንከሎ ብደስታ ተቐበለቶ። መርዓ ኣብ እሳውያን ግርም ፖለቲካዊ መሳርሒ እዩ። እስክንድር እውን እቲ መርዓ ንባዕሉን ነታ ንግስትን ጥራይ ዘይኮነ ኣብ ህዝቢ ሓድነት ንምምጻእ ከም መሳርሒ ተጠቀመሉ። ንእሳውያን ምስ ናቱ ህዝቢ ኣመሳሲሉ ብቐሊሉ ምግዝኦም ንኽኽእል መርዓ ምፍጻም ትኽክለኛ ሜላ ነበረ። ቀስ ብቐስ ግን ናይ እስክንድር ዝና ክብሩን ተፈታውነቱን ዝበሕጉጉ ነገራት ክረኣዩ ጀመሩ። እዚ ዝኾነሉ ምኽንያት እስክንድር ባዕሉ ዝሰርሖም ከበድቲ ስሕተታት እዩ። ዝተጻወናተውዎ ክፉኣት ስምዒታት ምቁጽጻር ተሳእኖ። ቁጥዓ፣ ስኽራንን እንታይ ገደሰንን ዕለታዊ ተግባሩ ኾነ። ዝንኡ ዘርስሕ ነገር ክገብር ዝጀመረ ናይ ንእስነት ዓርኩ ፍሉጣስን ናቱ ወላዲ ፐርሜንዮን ከም ዝቕተሉ ድሕሪ ምግባሩ እዩ። ፍሉጣስ ኣብ ናይ እስያ ወፍሪ ብዝረኸቦ ብዝሒ ምርኮ ፋኒኑ ብምቾትን ስኽራንን ናብ ልዕሊ እስክንድር ናይ ትዕቢት ቃላት ምስንዛር ኣብዚሑ ነበረ። እዚ ዝሰምዐ እስክንድር ኣብ ልዕሊ ንጉስ ተንኰል ወጢኑ ብዝብል ምኽንያት ከም ዝኽሰስ ገበረ። ካብዚ ዝባኑ ክሳብ ዝቕለጥ ምስ ቀጥቀጦ ንኽቕተል ወሰነሉ። በዚ ከይኣኽሎ ናይ ፊሉጣስ ወላዲ ፐርሜንዮ ናይ ወዲ ሞት ምስ ዝሰምዕ ብከቢድ ሓዘን ክሳብ ሞት ክበጽሕ ከም ዝኽእል እስክንድር ይፈልጥ እዩ። ምኽንያቱ ሓደ ዝተረፈ ውላድ ፊሉጣስ እዩ። ክልተ ደቁ ብሰንኪ ኩናት ሲኢኑ እዩ። እስክንድር እዚ እሙን ሽማግለ ሓርበኛ ናይ ወዲ ሞት ቅድሚ ምስምዑ ቅተሎ። ናይ መቄዶንያ ምምሕዳር ከም ወኪል ናይ እስክንድር ኮይኑ ዝሰርሕ ኣንቲፖተር ነዚ ዘስካሕክሕ ዜና ምስ ሰምዐ እስክንድር ዝዓበደ ስለ ዝመሰሎ ተረበሸ። ዝቐርብዎ ኩሎም ንእስክንድር ፈርሕዎ። ካብዚ ቐጺሉ ኣብ መጀመርያ ኣብ ገማግም ግራኒኮስ ኣብ ዝተኻየደ ናይ እስያ ውግእ ናይ እስክንድር ህይወት ናይ ዘትረፈ ጅግና ክሊቱስ ተራኾነ። ንብዙሕ ዓመታት ንእስክንድር ኣዝዩ ምንዓርኩ ነበረ። ኣብ ሓደ ናይ ግብጃ ምሸት ክሊቱስን እስክንድርን ብመስተ ኣዝዮም ረሲኖም ነበሩ እሞ ከቢድ ጽልእ ተጻልኡ። መቄዶናውያንን እሳውያንን ተሓዋዊሶም ኣብ ዝጋበዝሉ ሰዓት ሓደ እሳዊ
ንወታደራት መቄዶንያ ትዕቢተኛታት እናበለ ብዋዛ ክተኻትኾም እንከሎ ኤውሮጳውያን ብሰብ ምብራቕ መቐለዲ ክኾኑ የብሎምን ብምባል ክሊቱስ ብቁጣዕ ተንስአ። እስክንድር እውን ንሕርቃን ክሊቱስ ካልእ ሕርቃን ወሰኸሉ ፈራሕ ምዃኑ ኣብ ቅድሚ ህዝቢ ነገሮ። ሽዑ ክሊቱስ ብቁጣዕ ነደደ። ናይ ባዕሉ ናይ እስክንድር ህይወት ከመይ ከም ዘትረፋ ተዛረበ። ወሲኹ እስክንድር ናይ ንጉስ ፊሊፕ ውላድ ዘይኮነ ናይ ሓደ ካብ ኣማልኽቲ ዝኾነ ዚዩስ ውላዴ ብምባልካ ንባህሊ መቄዶናውያን ክሒድካ ኢኻ ብምባል ወቀሶ። እስክንድር እውን ንክሊቱስ መቄዶናውያን ኣብ ልዕለይ ብናዕቢ ንኽላዓሉ ጌርካ ኢኻ ብምባል ከሰሶ። ክሊቱስ ብወገኑ ክብሮ ሓልዩ ንዝቐረበሉ ክሲ ብምኽሓድ እስክንድር ንእሳውያን ኣዳልዩ የብልፆም ከም ዘሎ ተዛረበ። እስክንድር ነብሱ ምቁፅጻር ሰኣነ። ክልቲኦም ተጋጨው። የዕርኽቶም ክገላግልዎም ፈተኑ። ግን ኣይኮነሎምን። እስክንድር ጉራዲኡ ደልዩ ሰኣኖ። ካብ መንጎ ዕዱማት ሓደ ሰብ ደም ከይፋሰሱ ብምባል ሓቢእዎ ነበረ። ክሊቱስ እውን ብሕርቃንን ሓዘንን ካብ ዝቆመ ቦታ ኣይተንቀሳቐሰን። ናይ ቀረባ መሳርሕቱ ንክሊቱስ ካብቲ ክፍሊ ደብሃፊኦም ኣውፅእዎ። ግን ብኻልእ ማዕጾ ኣቢሉ ተመሊሱ ብምምጻእ ናይ ግረኻዊ ዩሮፒደስ ማሰ እናጠቐሰ ንእስክንድር ብነገር ተተናኸሎ። ከምዚ ድያ ግሪኽ ንጀጋኑኣ ትሽልም ብኣሻሓት ንዝተረኽበ ዓወት ሓደ ሰብ ንበይኑ ዋንጫ ዝወስደሉ ብምባል ጓጥዮ። እስክንድር እዚ ምስ ሰምዐ ብሕርቃን ናብ ኣራዊት ተቐየረ። ኣብ ጥቕኡ ካብ ዝነበረ ሰብ ኩናት መንጢሉ ንክሊቱስ ወግኦ። ናይ ክሊቱስ ህይወት ሓልፈት። ንዓርኩ ድሕሪ ምቕታሉ ግን ንነብሱ ከጥፍእ ክሳብ ዝደሊ ጣዕስኡ ካብ ልክዕ ዝሓለፈ ኾነ። ልክዕ ከም ተራ ሰብ ኣብ መሬት እናደቀሰ ንሰለስተ መዓልታት ሙሉእ ኣልቀሰ። ለቕሱኡ ግን ንክሊቱስ መሊሱ ከምፅኣሉ ይከኣለን። ካብዚ ንኔው ልክዕ ነብሱ ከቐፅዕ ከም ዝደለየ ኣብዚ ሕና ሰተየ ክሰክር ጀምረ። ኣቀራርብኡ ዋዝዩ ዘፍራሕ ኮነ። ኣብ ክልል ዕድመ 30ታት ይርከብ። ናይ ክብሩ ነጸብራቕ ገና ይደብሰሰን። ይኹን እምበር ቅትለት፣ ብልሽውና ካልኦት እኩያት ተግባራትን ንዝንኡ እናንኣስዎ መፁ። ኣብ ህንዲ ዝጀመሮ ጉዕዞ ብምቕጻል ንሩባ ህንዱስ ብምስጋር ኣብ ናይ ሕጂ ክፍለ ሃገር ቡንጃብ በጽሐ። ኣብዚ ፓሪስ ዝተባህለ ሓደ ሓያል ናይ ህንዲ ንጉስ ሰራዊቱ ኣንጻር እስክንድር ኣሰለፈ። እዚ ንጉስ ሓራሚ ዛኽቲቱ ብምውጋእ ንመቄዶናውያን ሓድሽ ፈተና ኾኖም። ኣብ መጀመርታ እዞም ሓራምዝ ንወታደራት እስክንድር ኣሰንበድዎም። ግን ከምኡ ኮይኑ እኳ ናይ መቄዶናውያን ወታደራዊ ስነ ምግባር ከጥፍኡ ይተኻእሎምን እሞ ፓሪስ ተሳዕረ። ኣብዚ ኹናት ግን መታዓቢቱን ምስኡ ደስታን መከራን መካፍልቱ ፓሲፊለስ ዝተባህለ ፈረሱ ሞቶ። ፔሪታስ ዝበሃል ከልቡ እውን ሞተ። ብፍላይ ንፈረሱ ሰብ ከም ዝሞቶ ልቀሰሉ። ብሽምቲ ፈረስን ነቲ ቐልብን ከተማታት ሰየመ። ሕጂ ናይ እስክንድር ሰዓብቲ ካብ ቤቶምን መሬቶምን ካብ ዝፍለዩ ካብ 8 ዓመታት ንላዕሊ ኮይንዎም ኣሎ። እቲ ኹናት ብምምሑ ኣዝዮም ደኸሙ፣ ተሰላቸው። ህንዲ ኣዝያ ሰፍሓቶም፣ ንቕድሚት ምድፋእ ተሳእኖም። እስክንድር ግን ንህንዲ ናብ ክልተ ናብ ዝኸፈለ ሩባ ጋንጀስ ክበጽሕ ነይሩ ድሌቱ። ወታደራቱ ግን ኣዝዮም ኣማሪሮም ኣድማ ገበሩ። ንሱ ግን ብብዙሕ ነገራት ሓባቢሉ ኩናት ንኽቕጽል ደለየ። ዕርቃኑ ብምዃን ሰብ ዝሰርሖም ኩሎም መሳርያታት ጉራዴ፣ ኩናት፣ ምሳር፣ ቀስቲ፣ ፋስ ወዘተ ኣብ ሰውነቱ ዘብጽሕሉ በሰላ ቀሊዑ ኣርኣዮም። ወታደራቱ ብርግጽ ሕጂ እውን እንተኾነ ንእስክንድር የኽብርዎ እዮም፣ ይፈትውዎ እዮም። እንተኾነ ግን ህንዲ ተጓዒዝካ ዘይውዳእ ሰፊሕ ሃገር እዩ። ኣብ ህንዲ ዘለዎ ዓሌታትን መንግስታትን እውን ኣብ ልዕሊኦም ዘይቋርጽ ኩናት ከፊቶም እዮም። ስለዚ ወታደራቱ ዝመጽእ ይምጻእ ንኽዋግኡ ፍቓደኛታት ኣይነበሩን። እስክንድር ዝሓሰቦ ስለ ዘይሰመረሉ ብምኹራይ ናብ ድንኳኑ ብምእታው ንመዓልታት ካብ ወታደራቱ ተሰወረ። ወታደራቱ እውን ንዕኡ ስለ ዝቐየምዎ ብምሕዛን ንድንኳኑ ኸቢቦም ውዒሎም ብምሕዳር ሓሳባቶም ንኽቕበሎም ብዘሕዘንዝን ቃል ለመንዎ። ንሱ ግን ምሉእ ብምሉእ ሓሳባቶም ብምቅዋም ነብሱ ወከፍ ሰብ እንተኸድዐ እኳ ንሱ ንበይኑ ኣብ ህንዲ ዝጀመሮ ጉዕዞ ከም ዝቕጽሎ ኣፍለጦም። ንዕኡ ሕራይሎም ዝኽተልዎ ድማ ብብዙሕ ምርኮ ብዝሓሸ ርኽበትን ንስሞም ክብሪ ዝኸውን ነገር ብምግባር ብሕንቁቕ ናብራ ከም ዝጅንጅኖም ቃል ኣትወሎም። እስክንድር ዝበለ ይበል እምበር ብዘይውዳእ ናይ እስያ ወፍሪ ኣማሪሮም ነበሩ እሞ ዝበዝሕ ሰራዊት ንእስክንድር ብምግዳፍ ካብ ህንዲ ናብ መቄዶንያ
ናይ ምልሶት ጉዕዞ ጀመረ እስክንድር ውን እስክንድር ይሞ ከየዋላ ወለ መጠነኛ ተከተልቱ ጥራይ ሒዙ ንዝጀመሮ ናይ ህንዲ ወፍሩ ቀጸሎ ኣብ ሩባ ኢንዱስ ብምብጻሕ ኣብቲ ማያት ጉዕዞ እናገበረ መንፈሳዊ ተሃድሶ ረኸበ ብዙሕ ሓደስቲ ነገራት ረአየ ናይ ማርያን ተዋጋእታ ዓሌታት ጉዕዞ ንምትዕንቃፍ ፈተኑ ከተምኦም ልክዕ ከም ጢሮስ ብበሪኽ ግንቢ ዝተሓጽረ ብምዃኑ ንምትክዕዋ ኣሸጋሪ ነበረ እቲ ደፋር እስክንድር ግን መሳልል ብምስራሕ ናብቲ ግንቢ ብምሕኳር ናብ ውሽጢ ከተማ ዝኣተወ ናይ መጀመርያ ሰብ ኮነ ማልያናውያን እስክንድር ምስ ዘብረቕረቕ ናይ ኩናት መሳርያታቱ ኣብቲ ግንቢ ቆይሙ ምስ ረኣይዎ ንግዚኡ ፍሉይ ፍጥረት ዝረኣዩ ስለ ዝመሰሎም ብድፍረቱ ብምስንባድን ተበታቲኖም ሓደሙ ብህድማ ካብ ዝጎይሉ ንድሕሪት ግልጽ ኢሎም እንተተመልከትዎ ግን ምዛእ ሰንባዲ ሰብ ክልተ ሰባት ጥራይ ሓቢሮም ከም ዘለው ብምርድኦም ካብ ህድሞኦም ተመሊሶም ንበዓል እስክንድር ገጠምዎም ኣብዚ ናይ ኢድ ብኢድ ውግእ እስክንድር ኣብ ደረቱ ብዘሰቅቕ ኣገባብ ቆሰለ ክወድቕ እንከሎውን ሓደ ማልያዊ ወታደር ኣብ ክሳዱ ብሽተል ወግኦ ክልቲኦም ብጾቱ ዘለን ዘየለን ሓይሎም ኣኪቦም እናመከትሉ እንከለው እስክንድር ተሰኒፉ ካብ ዝወደቐሉ ባይታ ብዝተረፈቶ ንእሽተይ ጉልበት ተጠቂሙ ብክንደይ ጻዕሪ ሰንክልክል እናበለ ተስእሞ ኣብ ጥቕኡ ንዘሎ ማልያዊ ቀተሎ ኣብ ከምዚ ኩነታት እንከለው ካልኦት መቄዶናውያን ካብቲ ግንቢ እናወረዱርከብሎም ብጽኑዕ ዝቆሰለ ንጉሶም ድሕነቱ ንኽሕሎ ዝከኣሎም ኩሉ ምግባር ቀጸሉ እስክንድር ኣብ ኣፍ ሞት በፂሒ እዩ ኣብ መንጎ ኣዕጽምቲ ደረቱ ዝተሰንቀረ ናይ ቀስቲ ስባርን ብሽቶል ዝቆሰለ ክሳዱን ክሳብ ሞት ኣድከምዎ ኣብ መንጎ ኣዕጽምቱ ንዝተሸኽለ ቀስቲ ንምውጻእ ከቢድ ስራሕ ነበረ ቃንዛ ክቐትሎ ደለየ ካብዚ ንኔው ክንቀሳቐስ እኳ ዘይክእል ድኹም ኮይኑ ነበረ ሞይቱ ዝብል ወረ እውን ተናፈሰ እስክንድር ግን ከምዘይሞተ ንምርኣይ ክዳን ለይቱ ለቢሱ ብዓብ ስቃይ ዋላ ይኹን ካብ ዓራቱ ተላዒሉ ብምንቅስቓስ ክርአ ጀመረ 7 ወርሒ ዝወሰደ ናይ ሩባ ጉዕዞኡ ድሕሪ ምዝዛሙ ናብ ህንዳዊ ውቅያኖስ በጽሐ ኣብ ህንዳዊ ውቅያኖስ ምስ በጽሐ ቅድሚኡ ዋላ ሓደ ሰብ ዘይገበሮ ነዊሕ ጉዕዞ ብምግባሩ ብምድሳት ንኣማልኽቱ መስዋእቲ ኣቕረበ ሕጂ እስክንድር ናይ ልቡ ስለ ዘብጽሐ ንህንዲ ገዲፉ ናብ ትውልዲ ሃገሩ ንምምላስ ናይ ምልሶት ጉዕዞ ጀመረ እስክንድር ናይ ምልሶት ጉዕዞኡ ከዳሉ እንከሎ ሰራዊቱ ብክልተ ኣንፈት ከፊሉ ከም ዝጓዓዝ ገይሩ ነበረ ሓይሊ ባሕሪ ብኒኩናስ ከም ዝምራሕን ብህንዳዊ ውቅያኖስን ወሽመጥ ፋርስን ገይሩ ናብ ፋርስ ንክበጽሕ ክእዝዝ እንከሎ ኣጋር ሰራዊቱ ድማ ንሱ ባዕሉ እናመርሖ ምድረ በዳ ሚክራን ቆሪጹ ከም ዝጓዓዝ ገበረ ናይ እስክንድር ሰራዊት ክሳብ ሕጂ ካብ ዘጋጠሞ ኩሉ ዝኸፍአ ነገር ዝበጽሖ ኣብዚ ናይ ምልሶት ጉዕዞ ነበረ ሰራዊቱ ብድኻም ብጥሜትን ልዕሊ ኩሉ ብጽምእ ማይ ከም ሃመማ ኣበየ ቦታታት ክረግፍ ጀመረ ፍርቂ ዝኸውን ሞተ ዝተረፈ ሰራዊት መቄዶንያ ግርዶስያ ናብ እትበሃል ልምዕቲ ከባቢ በጽሐ ህዝባውን ብሩኽን ብዙሕ ዝብላዕን ስተን ዘለዎ ብምዃኑ እስክንድር ን7 መዓልታት ዝኸውን ግብጃ ገይሩ ህዝቢ ብደስታ ከም ዝምላእ ገበረ ናብ ፋርስ እናቐረበ ክመጽእ እንከሎ ንብዙሕ ዘመናት ርሒቑ ስለ ዝነበረን ሞይቱ እዩ ክምለስ ኣይክእልኒ ይበሃል ስለ ዝነበረን ኣብ ልዕሊ ፋርሳውያን ኣማሓደርቲ ገይሩ ዝሾሞም ንህዝቢ እናዘረፈዎን እናሳቀይዎን እንከለው ርከበ ፋርሳውያን እውን ኣበየ ቦትኡ ምስ መቄዶናውያን ክዋግኡ ረኸቦም ኣብ መቄዶንያ ድማ ዓብ ዕግርግር ተላዒሉ ነበረ እስክንድር ብከተማታት እናሓለፈ ክኸይድ እንከሎ ኣድልዎ ዝፈጸሙ ኣማሓደርቲ እናባረረ ስርዓት ከም ዝኽበር ገበረ ኣብዚ ግዜ እዚ ናይ እስክንድር ኣዛዛ ሓይሊ ባሕሪ ኒያርኩስ ብወሽመጥ ፋርስ ኣቢሉ ብምሕላፍ ምስ ቀንዲ ናይ ግሪክ ሰራዊት ተረኸበ ኒያርኩስ ኣዝዩ ደኺሙሎ ተጓሳቂሉ እዩ እስክንድር ንባዕሉ መልክዑ ምፍላዩ ሰኣነ ኒያርኩስ ምዃኑ ምሳላለዮ ኣብ ክሳዱ ተጠምጢሙ ሓቆፎ ምስ ኒያርኩስ ብዙሕ ሰብ ስለ ዘይነበረ ኩሉ ኣባል ሰራዊት ሓይሊ ባሕሪ ሃሊቑ ኢሉ ብምሕሳብ እስክንድር ኣምሪሩ ነበዐ እንተኾነ ግን ኒያርኩስ ሰራዊቱ ደሓን ከም ዘሎ ምስ ነገሮ እንደገና ብደስታ ነበዐ ናይ ደስለስ ድማ ዘደንቕ ግብጃ ገበረ ካብዚ ንኔው ቅድሚ 6 ዓመታት ናብ ዝተፈልያ ከተማ ፐሪፖሊስ በጽሐ ናብዛ ከተማ ምስ ኣተወ ናይ ፋርስ ስርወ መንግስቲ መስራቲ ዝነበረ ናይ ሲረስ ዓቢ መካነ መቃብር በጽሐ ኣብ ልዕሊ እቲ መቃብር ዝተጻሕፈ ምስ ኣንበበ ልቡ ኣዝዩ ተተንከፈ ዝኾንካ ኩን ካብ ዝኾንካ ምጻእ ጥራይ ናብዚ ዝመጸኻ
سيريسي نمنقص فارس سعريو نيرا يعصم طيب زشفنت قرابو مريت كي تقن علي يلمنا كالخو يبل اتا مقابر زصنعو صحف እዞም ቃላት ኣብ ልቢ እስክንድር ሰንጢቆም ኣተው ኣብቲ መቃብር ነነዊሕ ግዜ ፈዚዙ ተዓዘመ ሱሳ ናብ ዝተባሃለት ከተማ ምስ በጽሐ ንሕማቕ ነገር ምልክት ዝኾኑ ኣጋጣሚታት ብተኸታታሊ ተራእይዎ ምስ እስክንድር ዝጓዓዝ ሓደ ናይ ህንዲ ማላይ ንኹሉ ነገር ተሰናቢቱ ነብሱ ብሓዊ ቃጸለ ሰውነቱ ብእሳት ተለብሊቡ ናብ ሓመኹሽና ተቐየረ እግሩ ይኹን ኢዱ ወራ ንእሽተይ ዋናን ጨፈን በቲ ዝረአዩ ዋገራም ኣጋጣሚ እስክንድር ልቡ ተተንከፈ ካብ ዝንኔው ንቐንዲ ዓርኩ ሆፋስትዮን እናጸውዐ ካብ ዝግብኦን ላዕሊ ዘስክር መስተ ምስታይ ተታሓዞ ብዙሕ መስተ ብምስታይ ቀዳማይኑ ዝወፅእ ሰብ ካብ ጽሩይ ወርቂ ዝተሰርሐ ኣኽሊል ከም ዝሽለም ኣወጀ ፕሮማኩስ ዝተባሃለ ሰብ ብዙሕ ብምስታይ ተዓወተ ናይ ወርቂ ኣኽሊል እውን ደፍአ ድሕሪ 3 መዓልታት ግን ሞተ 41 ተወዳደርቱን ክሳብ ሞት እዮም ነበሩ እሞ በብተራ ሞቱ እስክንድር በዛ አይብቅዕን ናይ ሰይጣን ዓይነት ጸወቱ ቀጸለ ናይ ስቃይ መንገዲ ተኸተለ ሰብ ኩሉ ከም ዝፈትዎን ዝኽተሎን ዝገብር ናይ ቀደም ናይ ደስትኡ ባህሪ ጠፍአ ሰኽራምን ናብ ዕብዳን ዝተቐየረ ባህሪ ወረሶ ከም ሓጺን ጠንከረ እሙኑን ጽኑዕን ዝነበረ ሰራዊቱ ጥምዙሕን ድኹምን ኮነ ናይ እስክንድር ጎድአ ባህርያት ናብ ተኸተልቱ ተመሓላለፈ እዚ ኮይኑ ግን እስክንድር ሕጅውን እንተኾነ ደስ ዘብልዎ ሓሳባት ኣለዎ ኩነታት ናይ ምቕያር ከምኡውን ሓደስቲ ነገራት ናይ ምፍጣር ክእለቱ ገና ይጠፍአን ናይ ዓለም ህዝብና ሓዋወሰ ሓደ ናይ ምግባር ዕላምኡ ግብራዊ ንምግባር ሓደ ሓድሽ ሜላ ፈጠረ ካብዚ ቀዲሙ ሮክሳና ትበሃል ኤስያዊት ብምርዓው ንኤውሮጳውያን ኣብነት ኣርእዎም ነበረ ካብዚ ብተወሳኺ ስታታፍያ ትበሃል ካብ ኣዲኣ ዝተዋህበቶ ጓልዳሪዮስ ተመርዓወ ኣብቲ ዕለት እውን ካልእ ናይ ፋርሳዊ ቤተሰብ ልዕልቲ ናይ ኣርክታከስ ሳልሳዊ ጓል ብምርዓው ተቐናቐንቲ ዝነበሩ ክልቲኦም ንጉሳውያን ቤተሰባት ሰላም ከም ዘውርዱ ገበረ መቄዶናውያን ከይተረፉ ናቶ ኣብነት ተኸቲሎም ናይ ፋርስ ኣንስቲ ንኽምርዓው ኣዘዘ ሱሳ ዝተባህለት ጥንታዊት ከተማ እውን ኣብ ዓለም መወዳድርቲ ዘይተረኽቦ ኣዝዩ ዘደንቕ ግብጃን ስነ ስርዓት ምርዓን ገበረ ካብ 9,000 ዘይወሕዱ ኤውሮጳውያን ናይ እስያ ጉራዙ ብሓደ ስነ ስርዓት መርዓ ከም ዝምርዓው ገበረ ንነፍሲ ወከፍ መርዓው ድማ ሓደ ናይ ወርቂ ጽዋእ ሸለመ እዚ መርዓ ኣብ ታሪኽ ናይ ምብራቃውን ምዕራባውን ዓለም ቃል ኪዳን ተባሂሉ ይዝከር ናይ መቄዶናውያን ወታደራዊ ስልጠና ዝረኸበ 30,000 ዝኾኑ ናይ እስያ መንእሰያት ብስነ ምግባር ሳህንፅ ወታደራት ኮይኖም ሙሉኦም እዚ ሓሳቡ ዝሰመረሉ እስክንድር ኣዝዩ ደስ በሎ ካብኣቶም ንዕኡ ዝኾነዎ ናይ ክብሪ ዘብዐኛታት መልመለ መቄዶናውያን ወታደራት ግን ቅርበሎም ነቶም ሓደሽቲ መጻእተኛታት እሳውያን ወታደራት ቀንእሎም ናይ ባዕሎም ተሰማዕነት ኣብ ቅድሚት ንጉስ ዝነበሮም ክብርን ከጉድለሎም ሰግኡ እስክንድር ናይ ክብሪ ዘብዐኛታቱ ካብ እሳውያን ጥራይ ክመርጽ እንከሎ ጠርጣሪኦም ርግጸኛ መሰለ ብሓዘንን ቁጣዓን መቄዶናውያን እስክንድር ብምቋም ወፁ ንሱ ግን ወፂ ከዘራርቦም ፈቃደኛ ኣይነበረን ተኣማንነቶም ንምርኣይ መሳርያ ከይተዓጥቁን ወታደራዊ ልብሶም ከይለበሱን 3 ለይትን መዓልትን ኣብ ኣፍ ደገ ድንኳኑ ብምቋም ተጸበይዎ ኣብ 4ይ መዓልቲ እስክንድር ካብ ድንኳኑ ወፀ ሰራዊቱ ንጎይቶኦምን ንጉሶምን ልክዕ ከምቲ ቀደም ጽውዕዎ ብኣኽብረቱ እናጸውዑ ዝተሰምዖ መሓዘን ኩሉ ነገርዎ እስክንድር ኣብያቶም ምስ ሰምዕ ኣልቀሰ ንሱን መቄዶናውያንን ንዘንቲ ዕለት ተጣቢቖም ከም ዝነበሩ ነገሮም ግን ንፋርሳውያን ናይ ክብሪ ዘብዐኛታቱ ከም ዘይልውጦም ተዛረበ ኣብ ከምዚ ኩነታት እንከሎውን እስክንድር ኣብ ዝሕካ ምስታይን ምስካርን ብዝገደደ ቐጸሎ ካብ ኩሉን ላዕሊ ኣብ ሊጹ ዝፈትዎ ሆፋስትዮን እውን ብሕማም ረስኒ ክሳቀ ጀመረ ከምዚ ሓሚሙ እንከሎ ከይተረፈ ምስ እስክንድር ብምዃን ኣብዚሑ ምስታይ ቀጸለ ሕማም ረስኑ ንጊዜኡ ዝሓሾ መሲሉ እኳ እንተነበረ ብምኽንያት መስተ ከም ብሓድሽ ገደዶሞ ሞተ እስክንድር ብምኽንያት ሞት ሆፋስትዮን ዝኾነ ክሳብ ዝጠፍኦን ከም ዕቡድ ነብሱ ምግዛእ ክሳብ ዝሰኣኖን ሓዘነ ስለዚ ከም ኣማልኽቱ ዜውስን ኣሙንን ኤፋስትዮን እውን ክምለኽ ኣዘዘ ሓደ ናይ ከውሒ እምባ ተኳዒቱ ግዙፍ ሓወልቲ ንኽስራሓሉ እኳ እንተተወጠነ እስክንድር ግን ክዓግብ ኣይከኣለን ድሕሪ ሞት ሄፋስትዮን ማእዝኑ ዘጥፈየ ኣሌክሳንደር
መቄዶናውያን ምርድኡ ክሳብ ጨንቆም ኣሳቀዮም ምስ ሓዘኑን ጓሂኡን ሰራዊት እናመርሐ ናብ ባቢሎን ኣቕንዐ ደካዕ ከም ዝኾነ ፍርሒ ዘለዎ ሰብ እስክንድር ግዜ ብዝኸደ ቁፅሪ ንኹሉ ሰብ ተጠራጠረ ኮነ ንኹሉ ዓለም ዝኣምን ዝነበረ ሰብ ሕጂ ንገዛእ ጽላሎት እኳ ምእማን ሰኣነ ዝበኣሰ ዝሪኦምን ሰምዖምን ነገራት ኩሎም ኣጨነቕትን ተስፋ ኣውረፅትን ኮንዎ ናብ ባቢሎን እናተጓዓዘን ከሎ ሰለስተ ናይ ክፉእ ነገራት ምልክታት ተራእዮም ተባህለ ኣሞራታት ኣብ ሰማይ ንሓድሕዶም እናተናኸሱ ክቀታተሉ ተራእየ ንሃይማኖታዊ መስዋእቲ ናይ በረኻ ኣራዊት ምስ ሓርደ ከብዲ ዘይብሉ ኮይኑ ጸንሐ ናይ ገዛ ኣድጊ ምስ ኣንበሳ ተቃሊሱ ብርጊሒት ክቆትሎም ከለውን ተራእዩ ተባህለ እዞም ነገራት ካብ ሕጂ ንኔው ዝኾነ ይኹን ሰብ ድሕነቱ ሕልው ከም ዘይከውን ዘመላኽቱ ፋልኮኑ እስክንድር ብዝሰምዖም ነገራት ኩሎም እናሓዘነ ናብ ከተማ ባቢሎን ኣተወ ንድሕነቱ ስለ ዝሰግአ ሓለውኡ ብምጥንኻር ኣብ ጽኑዕ ዕርዲ ዘለዎ ቤት ክቕመጥ ጀመረ እናሓደረ ግን ጭንቀት እናተሰምዖን ካብዛ ቀዲሙ ብዝሰርሖም እኩያት ተግባራት ብጣዕሳ ክሳቀ ጀመረ ጠንቆልቱ እውን ናይ መጻእ ዕድሉ ከም ዝተጸንቀቐ ኩሕሾክሾክ ጀመሩ እዚ ከምዚ ኢሉ እንከሎ ብስምዋታ ዓርኩ ኤፋስትዮን ዘደንቕ ግብጃ ገበረ ኣብዚ ግዜ እዚ እስክንድር ሙሉእ ለይትን ድሕሪ ምጉሑ ሙሉእ መዓልትን ካብ ልክዕ ንላዕሊ ብምስታይ ኣሕለፎ ካብዚ ግዜ እዚ ጀሚሩ ቁርቁር ቢልዋ ሓመመ ኣብ መንከቡ እውን ከም ኩናት ዝወግእ ሕማም ከሳቅዮ ጀመረ ናይ ቁሪ ሕማሙ ጸንዖ ብርቱዕ ረስኒ እውን ገበረሉ ንግዚኡ ቁሪ ሓሚሙ ተባሂሉ እምበር ሕማሙ ምስ ተጸንዐ ወይቦ እዩ ነይሩ ረስኑ ዘይቋርፅን ብሕማም ምክንያት ሃተፍተፍ ዝበዝሖ ስቃይ ነበረ ሓሓሊፉ ሕማሙ ቅልል ክብለሉን ክሕሾን እንከሎ ኣዛዛ ሓይሊ ባሕሪ ኒያርኩስ ናብ ኣሌክሳንደር ይመጽእ እሞ ኣብ ህንዳዊ ውቅያኖስ ብዛዕባ ዘሕለፎ ጉዕዞን ብዛዕባ ዘጋጥሞም ሽግራትን እናልዓለ ከዘናግዖ ይስዕር ነበረ ሕማሙ ግን እናባእሰ መጸ ሽማግለታት እውን ዝኾነ ይኹን ሰብ ናብኡ ከይቀርብ ከልከሉ እስክንድር እውን ነቶም ሽማግለታት ብሰላም ንዘለኣለም ክድቅስ ንኽእል ወል ሓደ ሰብ ኣብ ጥቕኡ ንኸይዕነንን ንሳቶም እውን ካብኡ ከይፍለዩ ኣጠንቀቖም ዙርኡ ከቢቦም ከልቅሱ ጀመሩ ግን ህይወቱ ሓለፈትን ነበረት እሞ ሓደ ሰብ ኣብ መንጎ ትልቕሶ ናብ እስክንድር ተጸጊዑ ስልጣነ መንግስቱ ንመን ክወርስ ከም ዝደሊ ሓተቶ እስክንድር እውን ናይ መወዳእታ ዓሞ ኣኻኺቡ ሕሾኽታ ብዝመስል ድምፂ ንዝሓየለ ብምባል ብሓንቲ ቃል መለሰ ን12 ዓመታት ገዚኡ ኣብ 33 ዓመት ዕድሚኡ 28 سنة 323 ዓመት ዓለም ናይ እስክንድር ህይወት ሓለፈት قام سعر كم زبلز يزارب نبره يخون نبر كفاء سمعيتاتن عانو تقات آميتاتن بمقتال بسرحهم عبيت جيقاتاتن أبزي حب مستاين نبسو خوك أساسر بزي مخالو كميزا أمسل برها أمرون شرطن حيزو موتا انتو خناقن دحر موتو دحر بزح زمانات كي ترفا سبات ناي اسكندر موت اي أمنولو نبرو اسكندر رابط تحساس سبات معرخن دايزا أكل سلوا حديرو خمس نبره يرئي ናይ መቃብሩ ጉዳይ ኣካታዕ ነበረ እሞ ድሕሪ ሓደ ዓመት ስርዓተ ቀብሩ ኣብ ከተማ ኣሌክሳንድርያ ተፈጸመ ግን ክሳብ ለይቲ ሎሚ ዓጽመ ስጋ እስክንድር ዓብ እምበር ስሙስ
ገና ኣይተቐብለን። ክቡራት ተኸታተልቲ ንሎሚ ንዓኹም ኢልና ኣዳሊናዮ ዝነበርና መደብ ዝተኸታተልኩሞ እዩ። መደባትና ምስ ትፈትዎ ላይክ ብምግባር ካልኦት ንኽከታተልዎ ሼር ብምግባር ርእይቶኹም ኣብ ቦታ ኮመንት ብምቕማጥ ቤተሰብ ቻነልና ሁኑ። ኣብ ዝቕፅል እዋን ብኻልእ መደብ ክሳብ ንራኸብ ሰናይ ንዓኹም።